ፕሮግራምና ክንጅምር ኢና። እግዚኣብሔር ይመስገን። ብሕብረት ኮይንና ንጎይታ ከነምልኾ ኢና። ቅድሚኡ ግን ኣብ ቃል ኣምላኽ ከንብብ። እግዚኣብሔር ይመስገን። ኩላህና እንፈልጦ እግዚኣብሔር ይመስገን ኣብ መዝሙር ዳዊት 23 ዘሎ፣ I'm sorry፣ ከንብቦ እየ። እግዚኣብሔር ይመስገን። እግዚኣብሔር ከምኡ ስለ ዝኾነ ንዓና ማለት እዩ። ነዚ እናስተብሃልና ከነንብቦ ኢና። እግዚኣብሔር ይመስገን። ናይ ዳዊት መዝሙር ይብል። እግዚኣብሔር ይመስገን። እግዚኣብሔር ጓሳይ እዩ፣ ዝጎድለኒ የብለይን። ኣብ ልሙዕ የሸኻ የውዕለኒ፣ ኣብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ መገዲ ጽድቂ ይመርሓኒ እዩ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብርባርባ ድነመት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤይ ይጀርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን እሞ፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን እሞ፣ ኣብ ቤት እግዚኣብሔር ብሓጎስ ክነብር እየ ይብል። እግዚኣብሔር ይመስገን። ሃለሉያ። እግዚኣብሔር ጓሳና ስለ ዝኾነ እግዚኣብሔር ይመስገን። ጉስነቱን ኣምላኽነቱን ኩሉ ነገር እናስተብሃልና ንጎይታ ከነምልኾ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ፣ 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 ሃሌሉያ። ስምካ ይባረኽ እግዚኣብሔር፣ ስምካ ይወደስ ጎይታ የሱስ። ንስኻ ዓቢ ኣምላኽ ኢኻ እግዚኣብሔር ኣምላኽ። ሃሌሉያ። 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 ክብሪ ንሃቦ እስከ። ሃሌሉያ። ንሱ ዓቢ ኣምላኽ እዩ። ክውደስ ዝግብኦ ኣምላኽ። ሃሌሉያ። ክምለኽ ዝግብኦ ኣምላኽ። ሃሌሉያ። ነመስግኖ እስኪ ኣሕዋተይ። ሃሌሉያ። ከምዚ ዝበለ ኣምላኽ የለን። ሃሌሉያ። ኣማልኽቲ ኣህዛብ ኮንቱ እዮም። ኣምላኽና ግን ዝርኢ፣ ዝሰምዕ፣ ዝዛረብ እዩ። እግዚኣብሔር ይመስገን። ኣሜን፣ ኣሜን። የሱስ ኣይትበልጽ ካብ ናይ ዓለም ክቡር። ኣህዛብ ዘድንቕዎ ወርቂ ኾነ ብሩር። ማእለያ ዘይብሉ ሰላም ጸጋ ኣሎካ። ነዚ ኹሉ ገዲፈ ከመይ ኢለ ገድፈካ? ኣፍቅረካ እየ ካብ ልበይ፣ እፈትወካ እየ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። የሱስ ኣይትበልጽ ካብ ናይ ዓለም ክቡር። ኣህዛብ ዘድንቑ ወርቂ ኾነ ክቡር። ማእለያ ዘይብሉ ሰላም ጸጋ ኣሎካ። ነዚ ኹሉ ጥዒመስ ከመይ ኢለ ገድፈካ? ኣፍቅረካ እየ። እስኪ ንበሎ ሃሌሉያ። ካብ ልበይ ፈትወካ እየ። ሃሌሉያ ኢየሱስ፣ ሃሌሉያ። ስምካ ግሩም እዩ፣ ስምካ ግሩም እዩ፣ ስምካ ሓያል እዩ። ነመስግነካ ኢየሱስ፣ ነመስግነካ። ሃሌሉያ። ብምኽርኻ ኣገሪምካኒ፣ መሪሕነትካ ኣዝዩ ልዑል እዩ፣ ካብ ሓሳብካ ኣየውጻኒ። ኣምላኸይ ወንጉሰይ፣ መመሊስካ ግዛያ ህይወተይ። ወኣምላኸይ ወንጉሰይ፣ መመሊስካ ባርካ ህይወተይ። ንስኻ በይንኻ ንጉሰይን ኣምላኸይን ኢኻ። ንጉሰይን ኣምላኸይን ኢኻ። ኣምላኸይ ኢኻ። ንስኻ በይንኻ ንጉሰይን ኣምላኸይን ኢኻ። ንጉሰይን ኣምላኸይን ኢኻ። ኣምላኸይ ኢኻ። ንስኻ ብምኽርኻ ኣገሪምካኒ፣ መሪሕነትካ ኣዝዩ ልዑል እዩ፣ ካብ ሓሳብካስ ኣየውጻኒ። ወኣምላኸይ ወንጉስ፣ መመሊስካ ግዛያ ህይወት። ወኣምላኸይ ወንጉስ፣ መመሊስካ ግዛያ ህይወት። ንስኻ በይንኻ ንጉሰይን ኣምላኸይን ኢኻ። ንጉሰይን ኣምላኸይን ኢኻ። ኣምላኸይ ኢኻ። ንስኻ ሃሌሉያ። መራሕቲ ኣለዉ ግን ኣይከማኻ፣ ሓይሊ ተለዎም ጥበብ ምስትውዓል ምኽሪ ይጎድሎም። ኣምላኸይ ግን ፍልይ ዝበልካ ልቢ ዘዕርፍ እዩ ቃላት ኣፍካ። ኣምላኸይ ግን ፍልይ ዝበልካ ልቢ ዘዕርፍ እዩ ቃላት ኣፍካ። ንስኻ በይንኻ ንጉሰይን ኣምላኸይን ኢኻ። ንጉሰይን ኣምላኸይን ኢኻ። ኣምላኸይ ኢኻ። ንስኻ ብምኽርኻ ኣገሪምካኒ። ምኽሩ ግሩም እዩ እግዚኣብሔር። ሃሌሉያ። መሪሕነትካ ኣዝዩ ልዑል እዩ፣ ካብ ሓሳብካስ ኣየውጻኒ። ወኣምላኸይ ወንጉስ፣ መመሊስካ ግዛያ ህይወት። ወኣምላኸይ ወንጉስ፣ መመሊስካ ልለካ ህይወት። ንስኻ በይንኻ ንጉሰይን ኣምላኸይን ኢኻ። ንጉሰይን ዓቢ ኣምላኽ፣ ስልጡን ኣምላኽ፣ መዘና ዘይብልካ እግዚኣብሔር ኣዚኻ፣ ኣዚኻ ፍሉይ ኢኻ። ሃሌሉያ፣ ሃሌሉያ። ኣሜን፣ ኣሜን፣ ኣሜን። የሱስ ኣይትበልጽ ካብ ናይ ዓለም ክቡር፣ ኣህዛብ ዘድንቕዎ ወርቂ ኾነ ብሩር። ማለያ ዘይብልካ ሰላም ፍቕሪ ልካ፣ ነዚ ኩሉ ጥዒመ ከመይ ኢለ ክገድፈካ? ኣፍቅረካ እየ ካብ ልበይ፣ እፈትወካ እየ። ሃሌሉያ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ሃሌሉያ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ዝፈጠርካዮ ፍጡር እብል ኣሎ፣ በይንኻ ኢኻ ግኑን። ኩሉ ዝፈጠርካዮ ፍጡር ይብል ኣሎ፣ በይንኻ ኢኻ ስልጡን። ዓቢ ምዃንካ ሰማይ ምድሪ ይፈልጠካ፣ ክብሪ ድማ ይህበካ። ዓቢ ምዃንካ ኩሉ ፍጥረት ይፈልጠካ፣ ክብሪ ድማ ይህበካ። ዓቢ ምዃንካ ሰማይ ምድሪ ይፈልጠካ፣ ኢሉ ይሰግደልካ። ዓቢ ምዃንካ ኩሉ ፍጥረት ይፈልጠካ፣ ኢሉ ይሰግደልካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ ምዃንካ ከም ዘይብልካ መሰታ። የውርየ ዘንትዉ ኣለዉ ባሮትካ። ዓቢ ምዃንካ ሰማይ ምድሪ ይፈልጠካ፣ ድማ ይህበካ። ዓቢ ምዃንካ ኩሉ ፍጥረት ይሰግደልካ፣ ክብሪ ድማ ይህበካ። ሃሌሉያ፣ ሃሌሉያ። ክብሪ ንሃቦ እስከ፣ ሃሌሉያ። ይግብኦ እዩ ንሱ፣ ሃሌሉያ። ክምለኽ ይግብኦ እዩ። ኣምልኾ ክወስድ ብቑዕ እዩ። ሃሌሉያ፣ ሃሌሉያ። ነቲ ማሕተም ዝፈትሐ በይኑ ንሱ፣ ሃሌሉያ። ይግብኦ እዩ ኣምልኾ፣ ይግብኦ እዩ ስግደት፣ ይግብኦ እዩ ውዳሴ፣ ይግብኦ እዩ ዕቤት። ሃሌሉያ። ኩላህና ኣብ ዘለናዮ ፍግም ኢልና እናሰገድና ንእግዚኣብሔር ነምልኮ። ሃሌሉያ። ይግብኦ ስለ ዝኾነ፣ ሃሌሉያ። ይግብኦ ስለ ዝኾነ፣ ሃሌሉያ። ኣሜን። ኣምልኾ ስግደት ክወስድ ብቑዕ ዝኾነ ኣምላኽና፣ ሃሌሉያ። ንሱ ብሩኽ ኣምላኽ እዩ፣ ኣሕዋተይ፣ ሃሌሉያ። ኣብ ዘለናዮ ኮይንና ኣእዳውና ሓፍ ኣቢልና ንእግዚኣብሔር ንባርኮ እስከ፣ ሃሌሉያ። እሱ ብሩኽ እዩ እግዚኣብሔር፣ ሃሌሉያ። እቲ ዘድሓነና፣ ሃሌሉያ። ንሱ ናይ ዘለኣለም ንጉስ፣ ንሱ ኣምላኽና እዩ። እግዚኣብሔር ይመስገን፣ ሃሌሉያ። ደጊምና ንጎይታ ክብሪ ክንህቦ ኢና። እግዚኣብሔር ይመስገን። ኣምላኽና እሙን እዩ። እግዚኣብሔር ይመስገን። ክምለኽ ዝግብኦ፣ ሃሌሉያ፣ በይኑ ናይ ይሁዳ ኣንበሳ። ሃሌሉያ። ዮሃንስ ነቲ ራእይ ምስ ረኣየሲ፣ ነቲ ማሕተም ዝፈትሖ ዘየለ ምስ ረኣየ የሱስ በኸየ ይብለና። ሃሌሉያ። ግን ኣይትብከ ኢልዎ። ሃሌሉያ። እቲ ናይ ይሁዳ ኣንበሳ ንሱ ክፈትሖ ነቲ ማሕተም ብቑዕ ኮይኑ ኣሎ ኢሉ። ሃሌሉያ። ንሱ ፈቲሕዎ እዩ። ሃሌሉያ። የሱስ ጎይታ እዩ። ሃሌሉያ። ደጊምና ንዝምሮ መዝሙር እንዳኣወጅና ኢና ንዝምሮ። እግዚኣብሔር ይመስገን። እናኣወጅና ኢና ክንዝምር። እግዚኣብሔር ይመስገን። ሃሌሉያ። ስሙ ይባረኽ እግዚኣብሔር። ሃሌሉያ። ኣምላኽና ልዑል እዩ። እግዚኣብሔር ይመስገን። ንጉስና ብሩኽ እዩ። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ኤበንኤዘር፣ ኤበንኤዘር እግዚኣብሔር። ኤበንኤዘር፣ ኤበንኤዘር፣ ኤበንኤዘር እግዚኣብሔር። ክሳብ ኣብዚ ረድኣና፣ ክሳብ ኣብዚ እወ ረድኣና። ኤበንኤዘር ዝኾነ ኣምላኽ፣ ሃሌሉያ፣ ሃሌሉያ። ጸላኢ ከም ወሓይዝ ማያት ደሪቑ ምስ መጸና፣ ትንፋስ እግዚኣብሔር ሰጎጎ ከም ዘይነበረ። እስኪ ደጊምና፣ ሃሌሉያ። ጸላኢ ከም ወሓይዝ ማያት ደሪቑ ምስ መጸና፣ ትንፋስ እግዚኣብሔር ሰጎጎ ከም ዘይነበረ። ኣሕሊፉ ኣይሃበናን ኣምላኽና፣ ሰዊርዋ እዩ። ኣሕሊፉ ኣይሃበናን ኣምላኽና፣ ሓንሳብ ሰዊርዋ እዩ ንህይወትና። ኤበንኤዘር፣ ኤበንኤዘር፣ ኤበንኤዘር እግዚኣብሔር ክሳብ ኣብዚ ዝገጥም ኣንበሳ፣ ምስ ጓደመ፣ ምስ ጓደመ፣ ፈጺሙ ከጥፍኣና፣ ካብ ምድሪ ከጥፍኣና። ኣሕሊፉ ኣይሃበናን ኣምላኽና፣ ሓንሳብ ሰዊርዋ እዩ ንህይወትና። ኣሕሊፉ ኣይሃበናን ኣምላኽና፣ ሓንሳብ ሰዊርዋ እዩ ንህይወትና። ኤበንኤዘር፣ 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 እግዚኣብሔር ክሳብ ኣብዚ ረድኣና፣ ክሳብ ኣብዚ እወ ረድኣና፣ ክሳብ ኣብዚ ረድኣና፣ ክሳብ ኣብዚ እወ ረድኣና። ሃሌሉያ። ኣብ ልዕሊ ጸላእትና ብዓወት ንመላለስ፣ ነዚ ዝገበረ ንሱ እዩ ጎይታ የሱስ። ኣብ ልዕሊ ጸላእትና ብዓወት ክንመላለስ፣ ነዚ ዝገበረ ንሱ እዩ ጎይታ የሱስ። ካብ ሕጂ ንዘለኣለም ስሙ ይባረክ፣ ካብ ሕጂ ንዘለኣለም ስሙ ይባረክ፣ ካብ ሕጂ ንዘለኣለም ስሙ ይባረክ፣ ካብ ሕጂ ንዘለኣለም ስሙ ካብ ዘይጠፍእ ዘርኢ ተወሊድና፣ ንስሙ ክንጸውር እግዚኣብሔር ሓሪና። ሃሌሉያ! ቅዱስ ህዝቢ፣ ሕሩይ ወለዶ። ሃሌሉያ! ፍሉይ ህዝቢ ኢና እግዚኣብሔር ዘፍቀሮ። ሃሌሉያ! ካብ ዘይጠፍእ ዘርኢ ተወሊድና፣ ንስሙ ክንጸውር እግዚኣብሔር ሓሪና። ቅዱስ ህዝቢ፣ ሕሩይ ወለዶ፣ ፍሉይ ህዝቢ ኢና እግዚኣብሔር ዘፍቀሮ። ህዝቡ ዝመርሕ፣ ህዝቡ ዝድግፍ እግዚኣብሔር ኣምላኽ ስሙ ይባረክ። ህዝቡ ዝሓሊ፣ ህዝቡ ዝድግፍ እግዚኣብሔር ኣምላኽ ስሙ ይባረክ። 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 ንህዝቡ ዝስከም፣ ንህዝቡ ዝሓሊ፣ ንህዝቡ ዘፍቅር እግዚኣብሔር ኣምላኽ ስሙ ይባረክ። ንህዝቡ ዝሽከም፣ ንህዝቡ ዘፍቅር እግዚኣብሔር ኣምላኽ ስሙ ይባረክ። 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 ካብ ዘይጠፍእ ዘርኢ ተወሊድና፣ ንስሙ ክንጸውር እግዚኣብሔር ሓሪና። ቅዱስ ህዝቢ፣ ሕሩይ ወለዶ፣ ህዝቢ ኢና እግዚኣብሔር ዘፍቀሮ። ሃሌሉያ። ንህዝቡ ዝሽከም፣ ንህዝቡ ዝሓሊ እግዚኣብሔር ኣምላኽ ስሙ ይባረክ። ንህዝቡ ዘፍቅር፣ ንህዝቡ ዝስከም እግዚኣብሔር ኣምላኽ ስሙ ይባረክ። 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 ሃሌሉያ። ከቢብዋ፣ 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 ከቢብዋ። ከም ብዋልታ ብጸጋ ብሳህሊ ከቢብዋ፣ ከም ብዋልታ ብጸጋ ብምሕረት ከቢብዋ፣ ከም ብዋልታ ብጸጋ ብሳህሊ ከቢብዋ፣ ከም ብዋልታ ብጸጋ ብሳህሊ ከቢብዋ፣ ከም ብዋልታ ብጸጋ ብምሕረት ከቢብዋ፣ ከም ብዋልታ ብጸጋ። ሃሌሉያ። ኣብ የማነይ እልፊ ኣብ ቅድመይ ያሻ ፍላጻ ጸላኢ ኣባይ ነይበጽሕ፣ ፍላጻ ጸላኢ ኣባይ ነይበጽሕ፣ ፍላጻ ጸላኢ ቤተይ ነይበጽሕ፣ ፍላጻ ጸላኢ ቤተይ ነይበጽሕ። ኣብ የማነይ እልፊ ኣብ ቅድመይ ያሻ ፍላጻ ጸላኢ ኣባይ ነይበጽሕ፣ ፍላጻ ጸላኢ ኣባይ ነይበጽሕ። ከቢብዋ፣ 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 ከቢብዋ። ከም ብዋልታ ብጸጋ ብሳህሊ ከቢብዋ፣ ከም ብዋልታ ብጸጋ ብምሕረት ከቢብዋ፣ ከም ብዋልታ ብጸጋ ብሳህሊ ከቢብዋ፣ ከም ብዋልታ ብጸጋ ብምሕረት ከቢብዋ፣ ከም ብዋልታ ብጸጋ ብሳህሊ ከቢብዋ፣ ከም ብምሕረት ብጸጋ ብሳህሊ ከቢብዋ። ሃሌሉያ። ከቢብዋ፣ ከቢብዋ፣ ከቢብዋ። ከም ብዋልታ ብጸጋ ብሳህሊ ከቢብዋ፣ ከም ብዋልታ ብጸጋ ብምሕረት ከቢብዋ፣ ከም ብዋልታ ብጸጋ ብሳህሊ ከቢብዋ፣ ከም ብዋልታ ብጸጋ ብምሕረት ከቢብዋ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ተኸቢብና ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ከቢብና እዩ ብኽብሩ። ብቐጽሩ ዝተኸበብና ሰባት ኢና ኣሕዋተይ። ሃሌሉያ። ቀጽሪ ሓዊ ኣሎ ኣብ ዙርያና። ሃሌሉያ። ነዚ ቀጽሪ ሓዊ እዚ ጥሒሱ ዝኣቱ ሓይሊ የለን። እግዚኣብሔር ይባረኽ። ሃሌሉያ። ብዒንትና እንኳ ተዘይረኣናዮ፣ ሃሌሉያ፣ መንፈስና ግን ይምስክረልና፣ ቃሉ ግን ይነግረና። ሃሌሉያ። ንእዮብ እንታይ ኢልዎ እቲ ሰይጣን ኣብ ክዘዋወር ከሎ ምስ እግዚኣብሔር ምስ ተራኸበ፣ ሃሌሉያ፣ ከም እዮብ ባርያይ ርኢኻ ዶ ምስ በሎ፣ እዮብ ደኣ እሞ ንስኻ ቀጺርካዮ እንዲኻ ኢሉ። ሃሌሉያ። ንእዮብ ደኣ ንስኻ ብሃልሃልታ ሓዊ ቀጺርካዮ እንዲኻ። ንእዮብ ደኣ ከመይ ገይረ ክኣትዎ? ስለዚ ኣሕዋተይ ዝተቐጸርና ኢና፣ ዝተኸበብና ኢና። ሃሌሉያ። ብዋልትኡ ተኸቢብና ኢና እሞ እግዚኣብሔር ይመስገን። በዚ ደስ እናበለና ንእግዚኣብሔር ነዕብዮ፣ ንእግዚኣብሔር ነምልኮ ኣሕዋተይ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ካብዚ ቀጺልና ናብቲ ዝቕጽል ፕሮግራምና ክንከይድ ኢና። እግዚኣብሔር ይመስገን። ናብኡ ክመሓላልፈኩም እዩ። ጎይታ ይባረኽ። ተባረኹ። ክብሪ ንኣምላኽ። ኩልኹም ቅዱሳን ኣብ በቤትኩም ዘለኹም፣ ኣብ ዝተፈላለየ ቦታ ኾንኩም ትከታተሉና ዘለኹም፣ እግዚኣብሔር ጎይታ ሰራዊት ኣብቲ ዘለኹሞ ምሳኹም ይኹን። ብሩኽትን ሕያወይትን ኢድ ኣምላኽ ትተንክፍኩም። ፈውሲ ሒዛ እትመጽእ ኢድ፣ በረኸት ሒዛ እትመጽእ ኢድ፣ ምድሓን ሒዛ እትመጽእ ኢድ፣ ኢድ እግዚኣብሔር ኣብ ዘዘለኹሞ ቦታ ትምጻእ። ንምድሓንኩም፣ ንፈውስኹም፣ ንለውጢ፣ ንበረኸት፣ ንምድያብ፣ ንምውራስ ኢድ እግዚኣብሔር ኣብቲ ዘለኹሞ ቦታ። እግዚኣብሔር ርሑቕ ኣይርሕቆን። ኣነ ዶ ካን ናይ ቀረባ ኣምላኽ ጥራየ፣ ናይ ርሑቕ ከ ኣይኮንኩን ዶ ይብል መንፈስ እግዚኣብሔር። ዘይክልክሎ ቦታ ዘይውስኖ፣ ካብ መንፈስካ ናበይ ክኸይድ እየ? ካብ ገጽካስ ናበይ ክሃድም እየ? ኣብ ላዕሊ እንተደየብኩ ንስኻ ኣብኡ ኣለኻ፣ ኣብ ታሕቲ እንተወረድኩ ንስኻ ኣብኡ ኢኻ። መንጸፈይ ኣብ ሲኦል እንተ ኣንጸፍኩ እኳ ንስኻ ኣብኡ ኢኻ። ክሳዕ ወሰን ምድሪ እንተኸድኩ፣ በኽናፍ ወጋሕታ በሪረ እንተሸበብኩ፣ ኣብ ጫፍ እንተኾንኩስ ኣብኡ ህላውነትካ፣ ኢድካ የማነይትኻ ምሳይ ትኸውን። ንስኻ ጸልማት እኳ ኣይጸልምተካን፣ ኣብ ጸልማት ከም መዓልቲ ኢኻ ትበርህ ኢሉ እግዚኣብሔር። ቦታ ዘይውስኖ ኣብ ኩሉ ዝርከብ ኣምላኽ ከምዚ ኣብዚ ቦታ እዚ ዘሎ፣ ኣብቲ ዘለኹሞ ኸዓ ምሳኻትኩም መንፈስ ቅዱስ ኣሎ። ክብሪ ንኣምላኽ ይኹን። ንነፍሲ ወከፍኩም ከኣ ክትንክፈኩም፣ ህይወትኩም ሓንሳእ ንሓዋሩ ክልውጦ፣ ናብ በሪኽ ቦታ ከደይቦ፣ ናብ በረኸት ከምጽኦ፣ ሓርነት ኣብ ህይወትኩም እግዚኣብሔር ክእውጅ፣ ሰላም ኣብ ህይወትኩም እግዚኣብሔር ክእውጅ፣ ምፍታሕ ኣብ ህይወትኩም እግዚኣብሔር ክእውጅ፣ ድንቅን ተኣምራትን እግዚኣብሔር ኣብ ህይወትኩም ክገብር። እግዚኣብሔር ዝተንከፎ ጥራይ እዩ ዝልወጥ። እግዚኣብሔር ዝበጽሖ ጥራይ እዩ ዝልወጥ። መንፈስ ቅዱስ ዝኣተዎ ጥራይ እዩ ዝልወጥ። ስለዚ ክብሪ ንእግዚኣብሔር ይኹን። ሎሚ እግዚኣብሔር ነፍሲ ወከፍና ይተንክፈና፣ ብቓሉ ገይሩ ይተንክፈና። ቃሉ ልኢኹ ፈወሶም፣ ቃሉ ልኢኹ ካብ ጉድጓዶም ኣውፅኦም፣ ቃሉ ልኢኹ ካብ ማእሰርቶም ፈትሖም፣ ቃሉ ልኢኹ ካብ ሞት ኣተንስኦም ዝብል ጽሑፍ እዩ እሞ፣ ሎሚ እግዚኣብሔር ብመንፈሱ ቃሉ ይልኣኽ። ንነፍሲ ወከፍና ዝኸውን፣ ነዚ መዓልቲ እዚ ዝኸውን እግዚኣብሔር ቃሉ ይልኣኽ። ክብሪ ንኣምላኽ ይኹን። እቲ ሒዝናዮ ዘለና ተኸታታሊ ትምህርቲ ክንቅጽሎ ኢና። ግብሪ ሃዋርያት ኢና ነጽንዕ ዘለና። ግብሪ ሃዋርያት ሻሙናይ ምዕራፍ በጺሕና ኣለና። ካብ ጥቕሲ 26 ኣቢሉ ስጋዕ ጥቕሲ 40 ዘሎ ኢና ንሪኦ ዘለና። ብዛዕባ እቲ ስሉብ ኢትዮጵያዊ፣ ኢትዮጵያዊ ስሉብ ፊልጶስ መጺኡ ወንጌል ሰበኸሉ፣ ከመይ ኢሉ ናብ እምነትን ናብ ህይወትን ከም ዝመጸ ኢና ንርኢ። ቅድሚኡ ዘሎ ካብ ጥቕሲ 3፣ 4 ኣቢሉ ንደሓር ክሳዕ ጥቕሲ 25 ርኢናዮ ኣለና። ፊልጶስ ኣብ ሰማርያ ኸይዱ ወንጌል ከም ዝሰበኸ እሞ ኣብኡ እንታይ ከም ዝኾነ ርኢና። ስለዚ ኣብኡ ዝረኣናያ ዘይተድሕን እምነት ከመይ ከም ዝነበረት ርኢና ኣለና። ካብ 26 ስጋዕ ጥቕሲ 40 ኸዓ እተድሕን እምነት ከመይ ከም ትመስል ኢና ንርኢ ዘለና። እግዚኣብሔር ቃሉ ክኸፍተልና ሓጺር ጸሎት ምስ ጸለና ኣብቲ ተኸታታሊ ትምህርቲ ክንከይድ ኢና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። እዛ መዓልቲ እዚኣ ኣብ ዕድሜና ስለ ዝወሰኽካና፣ ገጽካ እንርእየላ፣ ንኣኻ እንደልየላ፣ ድምጽኻ እንሰምዓላ ብርኽቲ መዓልቲ ስለ ዝሃብካና ጎይታ ነመስግነካ። ሕጂ ድማ ከምቲ ንስኻ ብቓልካ ዘተስፈኻዮ፣ ወዲ ኣምላኽ የሱስ ክርስቶስ፣ ኣነ እንተኸድኩ ይሕሸኩም፣ እቲ መጸናንዒ ክመጽእ እዩ፣ ንሱ ክምህረኩም፣ ናብ ኩሉ ሓቂ ክመርሓኩም እዩ ዝበልካዮ መንፈስካ ኣብ ማእከልና ይገለጽ፣ ይምሃረናን ይምርሓናን፣ ናብ ሓቂ ኣቢሉ ይውሰደና። ንመንፈስካ ንፈቅድ ኣለና፣ ስጋን ደምን ጸጥ ኣብሎ። ሕያው መንፈስ ቅዱስ ንስኻ ተዛረበና። ወኣምላኽና፣ በቲ ዝኸውን ዘበለ ኩሉ ስምካ ምእንቲ ክኸብር፣ ስምካ ምእንቲ ክገንንሲ፣ እግዚኣብሔር ተረኺብካ ስራሕካ ስራሕ። ንስኻ ኢኻ መንፈስ ቅዱስ ንእግዚኣብሔር ንኣቦ ንወዲ ኣብ ማእከልና ተኽብሮ እሞ፣ መንፈስ ቅዱስ ስለ ስም ኢየሱስ ክርስቶስ ኢልካ ንህያው ኣቦ ንእግዚኣብሔር ኣምላኽና ኣብ ማእከልና ልዕል ኣብሎ። ክብሪ ኩሉ እግዚኣብሔር ንኣኻ ንበካ። ምሳና ስለ ዘለኻ ተመስገን። ብሽም የሱስ ኣሜን። ክብሪ ንጎይታ ይኹን። ኣብ ዝሓለፈ ዝረኣናዮ ካብ ጥቕሲ 26 ንደሓር ዘሎ እተድሕን እምነት ኣብ ሓደ ሰብ ክትህሉ ሰለስተ ዓበይቲ ነገራት የድልዩ ኢልና። እምነት ናይ ብሓቂ እተድሕን እምነት፣ ብዙሕ ዓይነት እምነት ስለ ዘሎ፣ እታ እተድሕን ዓይነት እምነት ግን ሓንቲ እያ። ስለዚ እታ እተድሕን እምነት እንተዘይረኺብናያ፣ ከይደሓንና ክንተርፍ ንኽእል ኢና። ስለዚ እታ ተድሕን እምነት ክትርከብ ሰለስተ ነገራት ከም ዘድልያ፣ ሓደ ብግቡእ እተዳለወ ልቢ ኢልና፣ ካልኣይ ቁኑዕ ትምህርቲ፣ ሓቂ ዝኾነ ስክሪፕቸራል ዝኾነ መጽሓፍ ቅዱሳዊ ዝኾነ ቁኑዕ ብቕንዕና እተመቕለ ቅዱስ ጽሑፍ ትምህርቲ የድሊ። ሳልሳይ ድማ ብወገን ሰማዒ ትኽክለኛ ዝኾነ ግብረ መልሲ ሰማዒ የድሊ። ግቡእ እተዳለወ ልቢ ክንብል ከለና፣ ኣብ ዝሓለፈ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 13 ካብ ጥቕሲ 3 ጀሚሩ ስጋዕ ጥቕሲ 23 ከነንብብ ከለና፣ ጎይታናን መድሓኒናን ኢየሱስ ክርስቶስ ኣርባዕተ ዓይነት ሰባት ኣለዉ ኢሉ፣ ወይ ኣርባዕተ ዓይነት ሰማዕቲ ኣለዉ። ስለዚ እዞም ኣርባዕተ ዓይነት ሰማዕቲ፣ ሓደ ሰማዒ ከም መገዲ መሲልዎ፣ እቲ ካልኣይ ሰማዒ ቁሩብ ሓመድ ዘለዎ ከውሒ ገይሩ መሲልዎ፣ እቲ ሳልሳይ ሰማዒ ኸዓ ግራት እሾኽ ዘለዎ እሞ ነቲ ዝተዘርአ ክበቁል ከሎ ዝሓንቕ እሾኽ ኢሉ መሲልዎ ኣሎ። እቲ ራብዓይ ግራት ከዓ ጽቡቕ መሬት ኢሉ እተዳለወ መሬት፣ ንምቕባል እተዳለወ፣ ንምፍራይ እተዳለወ መሬት ኢሉ መሲልዎ። እቲ ዘርኢ ቃል ኣምላኽ እዩ። እቶም ዝሰምዑ ሰማዕቲ፣ እቲ ግራት ከዓ እቶም ሰማዕቲ እዮም ኢሉ ክትርጉሞ ከሎ ጎይታና የሱስ ክርስቶስ ተራ ኣቢሉ ተርጊምዎ ኣሎ። መገዲ ዝኾነ ልቢ ኣሎ። መገዲ ዝኾነ ልቢ ኩሉ ዝወስዶ መገዲ ስለ ዝኾነ፣ ሓንሳእ ናብዚ ሓንሳእ ናብቲ፣ ኣበይ ከም ዘሎ ዘይፍለጥ፣ ብዝረኣዮን ብዝሰምዖን ዝውሰድ መገዲ ዝኾነ ልቢ፣ ሰይጣን ከዓ ዝፈትዎ ልቢ እዩ። እቲ ቃል ምስ ተዘርአ፣ ኣብኡ ምስ ወደቐ፣ ኣብቲ መገዲ መናፍስቲ ይመፁ እሞ፣ ምንም ምስትውዓል ስለ ዘይብሉ፣ ነቲ ቃል ካብቲ ልቡ ምእንቲ ከይበቁል ከም ዝወስድዎ እሞ ኣብ እምነት ከም ዘይበጽሕ ተዛሪቡ ኣሎ። መገዲ ዝኾነ ልቢ ምሂርካ እንተመሃርካዮ፣ ቃል ኣምላኽ እንተነገርካዮ፣ እንተስማዕካዮ፣ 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 ጥብ ዝብል ኣብቲ ልቡ ዋላ ሓደ ዝተርፍ ነገር የብሉን። እቲ ካልኣይ ድማ ቁሩብ ሓመድ ዘለዎ ከውሒ ኢሉ ነቲ ቃል ክቕበሎ ከሎ ተሓጒሱ ይቕበሎ፣ የንጨብጭብ፣ እልልታ ይገብር፣ ብዙሕ ነገራት ይብል፣ ኣሜን ይብል፣ ይሰራሰር፣ ይሕጎስ በቲ ቃል። ስለቲ ቃል መከራ ክመጽእ ከሎ፣ ፈተና ክመጽእ ከሎ፣ መስቀላዊ ነገር ክመጽእ ከሎ፣ ክሕተት ከሎ ግና ነቲ ዝኣመነሉ ሓዲግዎ ይኸይድ። ምኽንያቱ እቲ ቃል ኣብ ውሽጢ ኣትዩ ካብ ርትዒ ዝተቐበሎ ዘይኮነ፣ ሱር ዘይሰደደ ስለ ዝኾነ፣ ኣብቲ መሰረት ከውሒ ዝኾነ መሰረት ዝኣተወ ስለ ዘይኮነ፣ እቲ ፀሓይ ምስ መፀ ከም ዘቐምስሎ ነቲ ግራት፣ ነቲ ተኽሊ፣ እቲ ልቡ ከምኡ ዝኾነ ድማ ፈተና ክመጽእ ከሎ ነቲ ቃል ራሕሪሕዎ፣ ነቲ እምነት ራሕሪሕዎ እዩ ዝኸይድ። እቲ ሳልሳይ ኣዝዩ ዘገርም፣ መብዛሕትኡ ሰብ ኣብዚ ሳልሳይ ዘሎ ኮይኑ ይስምዓኒ። ጽቡቕ መሬት እዩ። እቲ ቃል ምስ ተዘርአ ይበቁል እዩ፣ ይዓቢ እቲ ቃል። ኣብ ፍረ ክበጽሕ ክብል ከሎ ግና ካልእ ምስኡ ዝበቁል ጻህያይ ስለ ዘለዎ፣ እሾኽ ስለ ዘለዎ፣ ዝሓንቕ እሾኽ፣ ኣብ ፍረ ምእንቲ ከይበጽሕሲ ሓኒቑ ይሕዞ እሞ ኣብ ምድሓን ኣይበጽሕን፣ ኣብ ህይወት ኣይበጽሕን፣ ኣብ ፍረ ኣይበጽሕን፣ ጽድቂ ኣይረክብን። ምኽንያቱ ሓልዮት እዛ ዓለም እዚኣ፣ ምዕሻው ሃብቲ ናይዚ ምድሪ፣ ብልጭልጭ ዝብል ነገር፣ ወርቂ፣ ገንዘብ፣ ቤት፣ ማኪና፣ ፌም፣ ሽም፣ ክብረት፣ ኣብዛ ምድሪ እዚኣ ዘሎ ሰብ ከርክቦን ክሕዞን ኢሉ ደድሕሪኡ ዝጎይ ዘበለ፣ ሰሎሙን ናይ ከንቱ ከንቱነት እዩ ዝበሎ ደድሕሪኡ ክጎይ፣ ነታ ኣብ ውሽጡ ዝነበረ ቃል ከይፈረ፣ ኣብ ምድሓን ከይመጸ፣ ምስ የሱስ ክርስቶስ ተራኺቡ ከይተወልደ ከሎ ተሓኒቑ ይመውት እሞ ኣብ ምድሓን ኣይበጽሕን ኢሉ። ስለዚ ምድላው ልቢ ኣዝዩ ኣገዳሲ እዩ። ልቢ ክዳሎ ኸዓ ስቕ ኢሉ ስለ ዘይዳሎ፣ ንምድላው ልቢ ዝሕግዙ ነገራት ከም ዘለዉ ኣብ ዝሓለፈ ቁሩብ ጠቒሰ ነይረ። መንፈሳዊ ነገር ክርዳኣካ ቀሊል ነገር ኣይኮነን። ናይ ኣምላኽ ነገር ክርዳኣካ ብፍጹም ቀሊል ነገር ኣይኮነን። ጎይታናን መድሓኒናን የሱስ ክርስቶስ ንደቂ መዛሙርቱ ናይ ምድሪ ነገር ነጊረኩም ካብ ዘይተረዳእኩም ሲ ናይ ሰማይ ነገር ነጊረኩም ከመይ ጌርኩም ክትፈልጡ? ኣይትጸርዎን ኢኹም፣ ኣይትፈልጥዎን ኢኹም። ግና ናይ ሰማይ ነገር ዝርዳእኩም ሰዓት ክመጽእ ኢሉ። ብኸመይ ከም ዝርድኦም ክነግሮም ከሎ፣ እቲ መንፈስ ሓቂ ኣባኻትኩም እቲ ዝምህር መንፈስ ኣብ ውሽጥኹም ምስ መጸ፣ እቲ መንፈስ ሰማያዊ ሓቂ ክርድኣኩም ክገብር እዩ ኢሉ ይዛረብ። ስለዚ ንሰብ ንልቡ ንእምነት ከዳልዎ ዝኽእል ናይ እግዚኣብሔር መንፈስ ምዃኑ ንሓዞ። እቲ ናይ ኣምላኽ ነገር ብስጋ ኣይብጻሕን እዩ። ብኣእምሮ ሰብ ኣይብጻሕን እዩ ናይ ኣምላኽ ነገር። ስጋዊ ሰብ መንፈሳዊ ነገር ክርድኦ ኣይክእልን እዩ። መንፈሳዊ ነገር ብመንፈስ ዝምርመር ስለ ዝኾነ ነቲ ዘይኣማኒ ጭንቂ እዩ። እዚ ቃል እዚ ኣብ ቆሮንቶስ፣ ቀዳማይ ቆሮንቶስ ካልኣይ ምዕራፍ ኣንቢብናዮ ነርና ካብ ጥቕሲ 10። እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ ምስ በለ፣ ንኣና ኣምላኽ ብመንፈሱ ገለጸልና እዩ ዝብል። ስለዚ ኣምላኽ ንኣና እቲ መዓሙቕ ኣምላኽ ዝምርምር መንፈስ ቅዱስ፣ ናይ ኣምላኽ ሓሳብ ዝፈልጥ እቲ መንፈስ ቅዱስ ንኣና ድማ መጺኡ ስለ ዝገለጸልና፣ እቲ ናይ ኣምላኽ ሓሳብ፣ እቲ መንፈሳዊ ሓሳብ ይርድኣና እዩ ኢሉ። ኣብኡ ክዛረብ ከሎ፣ እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን እዩ። ብመንፈስ ዝምርመር ስለ ዝኾነ፣ ንዕኡ ዕሽነት እዩ እሞ ከስተውዕሎ ኣይከኣሎን እዩ ኢሉ ኣብ ቆሮንቶስ፣ ቀዳማይ ቆሮንቶስ ምዕራፍ 2 ካብ ጥቕሲ 14 ጀሚሩ ይነግረና። ስለዚ መንፈስ ቅዱስ ንልቢ ሰብ ንእምነት እንተዘየዳልይዎ፣ ሰብ ንወንጌል ክቕበልን ክኣምንን ይጨንቆ፣ ጭንቀት እዩ። ቃል መስቀል ኢሉና ነቶም ዝጠፍኡ ዕሽነት እዩ። ንዓለም ቃል መስቀል ዕሽነት እዩ። ንዓና ንንቕበሎን ንንኣምኖን ግና ሓይሊ ኣምላኽ ንምድሓን እዩ ይብለና። ስለዚ ንዓለማውያን፣ ነቶም ልቦም ዝጸልመተ፣ ኣምላኽ ብመንፈሱ እንተዘይረዲእዎም፣ እምቲ ንዓና ዝረድኣና ሓደ መዓልቲ ነቲ ወንጌል ክርስቶስ ክቕበልዎ ጭንቂ ምዃኑ፣ በዚ ምኽንያት ኢና ኩሉ ግዜ ኣብ ቅድሚ ኣምላኽ ክንቀርብ ከለና፣ ስለቶም ሓጣን ስለ እቶም ዘይተመልሱ፣ ከምቲ ቀደም ንሕና ከይተመለስና ከለና ዝነበርናዮ ዝነብሩ ዘለዉ፣ ኣብ ጸልማት ዘለዉ፣ ኣብ ጸልማት ከለዉስ ኣብ ጸልማት ከም ዘለዉ ዘይፈልጡ ዘለዉ፣ እግዚኣብሔር ተራኸቦም። ንልቦም ብመንፈስካ ሕረሶ፣ ብመንፈስካ ብጽሓዮ። ኣቦ ጸዋዓዮም፣ ኣቦ ዝጸውዖ እንተዘይኮይኑ ኣባይ ዝመጽእ የለን ኢልካ ኢኻ እሞ፣ ኦ እግዚኣብሔር ብፋጻ ጸዋዓዮም። ድምፅኻ ውሽጦም ኣስማዓዮም እሞ መንፈስ ቅዱስ ርዳእ ኢልና እንጽሊ በዚ ምኽንያት እዩ። ንዓና ካልኦት ጸልዮምልና፣ ድምፂ እግዚኣብሔር ክንሰምዕ መንፈስ ቅዱስ ረድዩና፣ እምነት እተድሕን እምነት ረኺብና፣ ህይወት ረኺብና፣ ነቲ እተሰቕለ ምእንታና ዝሞተ የሱስ ክርስቶስ ንሱ ኣምላኽን ሰብን ምዃኑ ክርዳኣናን ክግለጸልናን፣ ምእንቲ ሓጢኣትና ከም ዝሞተን ከም ዝተቐብረን ከም ዝተንስአን፣ ካብ ሞት ከም ዝተንስአን፣ ኣብ ክብሪ ኣብ ሰማይ ከም ዝዓረገን ብኽብሪ ኸዓ ከም ዝመጽእ፣ ናፍቖት ነፍስና ኮይኑ ከም ዝተርፍ ዝገበረ መንፈስ ቅዱስ ሕጂ እውን ነቶም ካልኦት ክገብር ይከኣሎ እዩ። ክብሪ ንኣምላኽ ይኹን። ስለዚ ቃል መስቀል ነቶም ዘይኣምኑ ቃል ኣምላኽ ክነግረና ከሎ ኣይሁድ ምልክት ይልምኑ፣ ጽራውያን ከኣ ጥበብ ይደልዩ፣ ንሕና ግና ነቲ ንኣይሁድ መዐንቀፊ እምኒ ዝኾነ ንኣህዛብ ከኣ ዕሽነት ዝኾነ የሱስ ክርስቶስ ንሰብኽ ኣሎና ኢሉ። ስለዚ ንዘይኣምኑ እምኒ መዐንቀፍን ከውሒ መንሳተትን ከም ዝኾነ ቃል ኣምላኽ ይነግረና። ስለዚ ልቢ ክዳሎ ናይ መንፈስ ቅዱስ ፕሬዘንስ፣ ናይ መንፈስ ቅዱስ ህላውነት፣ ናይ መንፈስ ቅዱስ ኢንተርቬንሽን፣ ጣልቃ ገብነት ናይ መንፈስ ቅዱስ፣ ናይ እግዚኣብሔር ልዕላዊ ፍቓድ ኣብ ምድሓን ሰብ እግዚኣብሔር ኢዱ እንተዘየእትዩ ሰባት ክድሕኑ ኣይክእሉን እዮም። ንኣምላኽ ከነምልኾ ከለና ብኹሉ ሓይልና ነምልኾ፣ ፍስስ ንብለሉ መዓስ እዩ እንተኢልና ርእስና ከነድሕን ዘይንኽእል እግዚኣብሔር ኣብ ማእከል ጣልቃ ኣትዩ ህይወት ክንረክብ ዝገበረና ምዃኑ ምስ ፈለጥና ጥራይና ናይ ብሓቂ ኣምልኾ ዘይግባኣኒ ረኺበ ኢልና ብምድናቕ ንእግዚኣብሔር ኣምላኽና ክነምልኾን ከነኽብሮን ክንግዝኦን እንኽእል። ስለዚ መንፈስ ቅዱስ ክኸፍተልካ ከሎ ጥራይ እዩ ዝርዳእካ። ነታ ሸያጢት ቀይሕ ሃሪ ሊድያ ትበሃል ኣብ ፊልጲ ዝነበረት ሃዋርያ ጳውሎስ ክሰብኽ ምስ ሰምዓቶ እግዚኣብሔር ከኣ ነቲ ቃል ምእንቲ ክርዳእስ ልባ ከፈተላ እሞ ናብ እምነት መጸት ይብለና። ክብሪ ንኣምላኽ ይኹን። ስለዚ መንፈስ ቅዱስ የድሊ ልቢ ክዳሎ። ካልኣይ እተድሕን እምነት ክትህሉ ንልቢ ክዳሎ ዘድልየሉ ሓደ ካልእ ከኣ እንታይ እዩ? መልእኽተኛ እዩ። መልእኽተኛ የድሊ፣ እዙዝ መልእኽተኛ። ኣብዚ ጽሑፍ ናይ ግብረ ሃዋርያት 8ይ ምዕራፍ ክንርኢ ከለና ናይዚ ስሉብ ኢትዮጵያዊ ምድሓን መልኣኽ እግዚኣብሔር ድማ መንጎ መጺኡ ንፊልጶስ ንዓ ናብ ጋዛ ኪድ ምስ በሎ ፊልጶስ ከኣ ሰገጥ ከይበለ ብድድ ኢሉ ንኣምላኽ ሰሚዑ ከም ዝኸደ ኢና ንርኢ። እዚ ጋዛ ዝበሃል ቦታ ኣብታ ከተማ ጋዛ ኣይኮነን፣ ካብ የሩሳሌም ናብ ጋዛ ዘውርድ መገዲ። ኣብኡ ኸይድካ ክትከይድ ደልየካ ኣለኹ፣ ንደቡብ ኣቢልካ ኺድ ኢልዎ። እዚ ጋዛ ዝበሃል ቦታ ኣብ ቃል ኣምላኽ ክነንብብ ከለና ጋዛ ከተማ ናይ ፍልስጤማውያን እዩ። ጋዛ ካብ ናይ ፍልስጤማውያን ከተማ እታ እተፈልጠት ኣብ መጽሓፍ ቅዱስ ተደጋጊማ እንረኽባ ሃገር እያ። ምስኣ ኣቑሻት ኮይነን ከተማታት ኣብቲ ከባቢኣ ዘለዋ ኣሽቃሎንን ዔቕሮንን ዝበሃላ፣ ብፍላይ ኣብ ሳሙኤል እንተዘኪርና እቲ ታቦት ተዘሚቱ ምስ ተወስደ ኣብ ኤሽቃሎንን ኣብ ዔቕሮንን ኣብ ጋዛን ዝነበሩ እዮም ንእስራኤል እቶም ፍልስጤማውያን ዘሚቶሞም ዝነበሩ። ጋዛ ግና ኣዝያ ካብ ኣምላኽ ዝዓለወት ከተማ ስለ ዝነበረት እግዚኣብሔር ነዛ ከተማ እዚኣ ጨሪሱ ከም ዘጥፍኣ ብነቢያት ገይሩ ደጋጊሙ ጋዛ ክግልብጣ እየ ኢሉ፣ ጋዛ ከዕንዋ እየ፣ ጋዛ ምድረ በዳ ክገብራ እየ ኢሉ እግዚኣብሔር ደጋጊሙ ብነቢያት ተዛሪቡ ነይሩ። ኣብዚ ግዜ እዚ ፊልጶስ ናብኡ ክለኣኽ ከሎ እግዚኣብሔር ዛጊት ንጋዛ ፈሪድዋስ ገልቢጥዋ ቀጺዕዋ ከም ዝነበረ ኢና ንርኢ። ክነግሮ ከሎ ካብ የሩሳሌም ናብ ጋዛ ዝውስድ መገዲ እሱ ባዲሙ እዩ ይብሎ። ባዲሙ እዩ፣ ዓንዩ እዩ። እሞ ኺድ ናብኡ ገጽካ ኢሉ ይልእኮ። ስለዚ ኣብ ጸፎንያስ፣ ትንቢት ጸፎንያስ እንድሕር ኣንቢብና 2ይ ምዕራፍ ጥቕሲ 4 እግዚኣብሔር ንጋዛ ከም ዝፈርዳ ኣብኡ ተዛሪቡ ኣሎ። እምበኣርሲ ጋዛ ክትሕደግ፣ ኣስቃሎን ክትባድም፣ ኣሸዶድ ብቐትሪ ክትስጎግ፣ ዔቕሮን ድማ ክትምንቆስ እያ። ጋዛ ክትሕደግ እያ ኢሉ። ኣሞጽ ከኣ ኣብ ምዕራፍ 1 ካብ ጥቕሲ 6 ጀሚሩ ከምዚ ይብል፣ እግዚኣብሔር ከምዚ ይብል ኣሎ፣ ናብ ኢድ ኤዶም ኣሕሊፎም ክህብዎምሲ ንኹሎም ምርኮ ማሪኾምዎም እዮም እሞ፣ ስለ ሰለስተ ገበን ጋዛ፣ እረ ስለ ኣርባዕተ እኳ ደኣ መዓተይ ካብኣ ኣይክመልስን እየ። ኣነ ናብ ቀጽሪ ጋዛ ሓዊ ክሰድድ እየ፣ ንኣዳራሻታ ኸኣ ሞኽ ከብሎ እየ ኢሉ እግዚኣብሔር ተዛሪቡ። ፊልጶስ ክለኣኽ ከሎ ናብ የሩሳሌም ኣይኮነን፣ ናብቲ ውዕውዕ ዝኾነ ቦታ፣ ሃብትን ሓጎስን ተድላን ዘለዎ ቦታ ኣይኮነን ዝልእኮ ዘሎ። ናብ ዘየብህገካ፣ ናብ ዘይምቹእ፣ ናብቲ ንጋዛ ዘውርድ መገዲ ኺድ ኢልዎ። ፊልጶስ እዚ ድምፂ ምስ ሰምዐ፣ ናብዚ ምድረ በዳ ዝኾነ ብእግዚኣብሔር ዝዓነወ ቦታ ንምንታይ ይኸይድ ኣይበለን። ሰገጥ ከይበለ ንኣምላኽ ተኣዚዙ እዩ ፊልጶስ ከይዱ። ምንም እኳ ኣብዚ ሓዙ ኣብ ሰማርያ ዓቢ ምንቕቓሕ፣ ዓቢ ምሕፋስ እንተነበረ፣ ሪቫይቫል እዩ ዘሎ። ኣብ ማእከል ሪቫይቫል እዩ ዘሎ ፊልጶስ። ብኢዱ ጋንንቲ ይወፁ ኣለዉ፣ ሕሙማት ይሓውዩ ኣለዉ፣ ሰባት ንወንጌል ይእዘዙ ኣለዉ፣ መንግስቲ ኣምላኽ ይስበኽ ኣሎ። ብዙሕ ተኣምራት እዩ ዝኸውን ዘሎ ብኢዱ። ኣዝዩ ምቹእ ቦታ እዩ ንፊልጶስ። ስለዚ ኣብ ከምዚ ሃዋሁ ከሎ ድምፂ እግዚኣብሔር መፅዩ፣ መልኣኽ እግዚኣብሔር ተላኢኹ መፅዩ፣ ናብቲ ዝባደመ ሰብ ዘይብሉ ካብ የሩሳሌም ናብ ጋዛ ዝወስድ መገዲ ናብኡ ኺድ ኢልዎ ዘሎ። ዘገርም ናይ ፊልጶስ ባህሪ ዘስተውዓልክዎ፣ እዙዝ፣ ናይ ኣምላኽ እዙዝ ኣገልጋሊ ከም ዝነበረ ኣስተውዒለ። እዚ ኸ ዝጥዕም ቦታ፣ እዚ ሪቫይቫል ዘለዎ፣ ሕሙማት ዝፍወስሉ ዘለዉ፣ ተኣምራት ዝግበረሉ ዘሎ፣ ሰባት ናብ ጎይታ ዝመፅሉ ዘለዉ፣ ኣነ በቃ ኣብ ጽቡቕ ቦታ እየ ዘለኹ፣ ናበይ ይኸይድ ኢሉ ምንም ኣይተኸራኸረን። ንኣምላኽ ሰሚዑ ከየመሳመሰ ነቲ ጥዑም ዝበሃል ቦታ ሓዲጉ ናብቲ ዘየብህገካ ቦታ ክኸይድ ንኣምላኽ ሰሚዑ ከም ተኣዘዘ ኢና ንርኢ። ወንጌላዊ ፊልጶስ ንኣምላኽ ሰሚዑ ብምእዛዙ ድማ ስሉብ ኢትዮጵያዊ ንምድሓን ምኽንያት ኮይንዎ። ዘይምእዛዝና ብዙሕ በረኸት ከትርፍ ይኽእል እዩ። ምእዛዝና ኸዓ ንዓና በረኸት፣ ንኻልኦት ከዓ በረኸት ከምጽእ ይኽእል እዩ። ምእዛዝ ፊልጶስ ነቲ ስሉብ ኢትዮጵያዊ ንምድሓን ምኽንያት፣ ንናይ ዘለኣለም ህይወት ምኽንያት ኮይንዎ እዩ። ኣብቲ ቃል ኣምላኽ ከነንብብ ከለና ኣብ ጥቕሲ 26፣ መልኣኽ እግዚኣብሔር ግና ንፊልጶስ፣ "ተንስእ እሞ በታ ካብ የሩሳሌም ንጋዛ ተውርድ መገዲ ናብ ደቡብ ኣቢልካ ኺድ፣ ንሳ ኸዓ ባዲማ እያ።" ኣብ ዝባደመ ቦታ እዩ ዝልእኮ ዘሎ። "ባዲማ እያ፣ ግን ኪዳው" ኢልዎ። ጥቕሲ 27 እንተርኢና፣ "ተንሲኡ ኸዓ ኸደ" እብለና። ከመይ ዝኣመሰለ እዙዝ ልቢ ከም ዝነበሮ ፊልጶስ ንርኢ። እምበኣር ተድሕን እምነት ክትህሉ እተዳለወ ልቢ ክህሉ ኣለዎ። እተዳለወ ልቢ ክህሉ መንፈስ ቅዱስ ንልቢ ክረትዖን ክትንክፎን ኣለዎ። እተዳለወ ልቢ ክህሉ መልእኽተኛ ክህሉ፣ ወንጌል ዘብጽሕ ልኡኽ፣ ሕራይ ዝብል እዙዝ ኣገልጋሊ የድሊ። ክብሪ ንኣምላኽ ይኹን። ናይ ዮናስ ታሪኽ ኣንቢብና ኣለና። ዮናስ እዙዝ ኣገልጋሊ ነበረ። ዮናስ ኣይከይድን እየ ኢሉ ዝኣበየ እዩ። 40 ማይል ክኸይድ ተኣዚዙ፣ 400 ማይል ዝወስድ መገዲ ክኸይድ እዩ ሓሲቡ። ኣንጻር እግዚኣብሔር ምስ መጸ እውን ብፍጹም ነቲ ቃል ዝተኣዘዞ ክገብር ፍቓደኛ ኣይነበረን። ምንም እኳ ፍቓድ እግዚኣብሔር ከድሕኖም እንተነበረ፣ ንሰብ ነነዌ ዘይምእዛዝ ናይ ዮናስ ግን መትረፎም ነይሩ። ሓዊ እግዚኣብሔር መጺኡ ምወድኦም ነይሩ። እግዚኣብሔር ከድሕኖም ስለ ዝደለየ ግን ንዮናስ ሕራይ ኣቢልዎ። ስለዚ ሕራይ ዝበለ ኣገልጋሊ እግዚኣብሔር ዝጥቀመሉ መዓይይቲ ኣምላኽ ከም ዝኾነ ንርአ። ኣብ ምድሓን ሰባት መዓይይቲ ክንከውን እግዚኣብሔር ክቡር ስራሕ ሂቡና ኣሎ። ክቡር ስራሕ መምሃራንን ሰበኽትን ወንጌላውያንን ናይ እግዚኣብሔር ቃል ናይ ቃሉ ኣገልገልቲ ዝኾኑ ኣብቲ ቃል ኣምላኽ ክነግረና ከሎ መዓይይቲ ኣምላኽ ንኣምላኽ መሳርሕቱ መዓይይቲ ኣምላኽ ኢሉ ጸዊዕና ኣሎ። ስለዚ መዓይይቲ ኣምላኽ ክንዲ ዝተግህሉ መጠን እቲ ምድሓን ናይ ሰባት ከም ዝቀላጠፍ ኣይንዘንግዕ። ጎይታናን መድሓኒናን የሱስ ክርስቶስ ነቲ ህዝቢ ኩሉ ምስ ረኣዮ ደንጊጹሉ፣ እቲ ህዝቢ ብዝሒ ምስ ረኣየ እንታይ ኢልዎም? መሬት ስኒ እንታይ ኮይና ኣላ? ንዓጺድ ጻዕድያ ኣላ፣ ጻዕድያ ኣላ። ግና ዓየይቲ ዝዓጽዱ የለውን፣ ዓየይቲ የለውን፣ ዓየይቲ የለውን። እሞ ኣቦ ነቲ እኽሉ ዓየይቲ ክልእኸሉ እንታይ ግበሩ? ለምንዎ። ዓየይቲ ክልእኽ፣ ዓየይቲ የድልዮም፣ ናይ ወንጌል ልኡኻት የድልዮም፣ ወንጌል ከየመሳምሱ ዝምህሩ የድልዩ፣ እዙዛት ልኡኻት የድልዩ። ክጥዕም ከሎ ዝለኣኹ፣ ከይጥዕም ከሎ ኸዓ ዝለኣኹ፣ ኣብ ምቹእ ቦታ ዝለኣኹ፣ ኣብ ምድረ በዳ ኸዓ ኣብ ዝባደመ ቦታ ኸዓ ዝለኣኹ፣ ዘየመሳምሱ፣ ንምቾቶም ጥራይ ዘይሓስቡ፣ ነቲ ናይ ኣምላኽ ሓሳብን ፍቓድን ንምግልጋል ዝቐበጹ፣ ነቲ ቃል ኣምላኽ ብትኽክል ክመቕልዎ ኢሎም ዝተንስኡ፣ ሕራይ ዝብሉ፣ ድምፂ እግዚኣብሔር ሰሚዖም ዝኸዱ፣ ትጥዕመኒ ድያ ኣይትጥዕመንን፣ ትምችወኒ ድያ ኣይትምችወንን፣ እረኽበላ ድያ ኣይረኽበላን ዘይኮነ፣ ድምፂ እግዚኣብሔር ሰሚዖም ከም ፊልጶስ ናብቲ ዝባደመ ቦታ ኺድ ምስ ተባሃለስ ብድድ ኢሉ እዩ ፊልጶስ ከይዱ። ነቲ ስሉብ ኢትዮጵያዊ ንኣፍሪቃ ኸዓ ወንጌል ንኽኣቱ ምኽንያት ኮይኑ ዓብ ስራሕ ሰሪሑ። ክብሪ ንኣምላኽ ይኹን። እቲ ሳልሳይ ልቢ ድሉው ልቢ ክህሉ፣ ኣብቲ ትሕቲ ድሉው ልቢ እንታይ የድሊ? ንኣምላኽ ዝደሊ ልቢ የድሊ። ጽድቂ ዝደሊ፣ ጽድቂ ዝደሊ ኣብቲ ቃል ኣምላኽ ኣብ 27 ከነንብብ ከለና ኣብዚ በፂሕናዮ ዘለና ሻምናይ ምዕራፍ ግብሪ ሃዋርያት፣ እንሆ ድማ ኢትዮጵያዊ ስሉብ ሰብኣይ ኣብ ህንደኬ፣ እዚ ህንደኬ ኢልዎ ዘሎ፣ ማዕርግ እዩ። ማዕርግ ክበሃል ከሎ ከምዚ ፈርዖን ዝበሃል፣ ሕጂ ፈርዖን ኣብ ግብፂ ናይ ምንታይ ምልክት እዩ? ናይ ማዕርግ ምልክት እዩ። ሄሮዶሳውያን፣ እንዳ ሄሮዶስ ዝበሃል፣ ሄሮዶሳውያን ዝበሃሉ ከምቲ፣ እንታይ እዮም ዝበሃሉ እዞም ፌም ዝኾኑ፣ ፍሉጣት ናብ ምምራሕ ዘለዉ ናይ ንግስነት ነገር ዘለዎም ንዑ እዩ ህንድኬ ናይ ኢትዮጵያ ክብል ከሎ እቲ ህንድኬ ከዓ ልክዕ ከም ናይ ፈርዖን ነገር ከም ዝኾነ ንሓዞ። ስለዚ ስሉብ ኢትዮጵያዊ ካብ ህንደኬ ንግስቲ ኢትዮጵያ፣ እዚ ኢትዮጵያ ተባሂሉ ተፀዊዑ ዘሎ ቦታ ኣበይ ከም ዝኾነ እቶም ተመራመሩ ክነግሩና ከለዉ ኣብ ጽሑፋት ከም ዘንበብክዎ ሳውዘርን ፓርት፣ ደቡባዊ ክፍሊ ናይ ግብፂ ናብ ሱዳን ገጹ ዝኸደ። እቶም ኣብኡ ዘለዉ ከዓ እቲ ገጾም ቆርበት ናይ ገጾም ጸሊም ዝኾነ፣ እቲ ኢትዮጵያዊ ዝብል ጸሊም ማለት ከም ዝኾነ ቃል ንቓል እዩ እቲ ቃል እቲ ትርጉም ዝነግረና ማለት እዩ። ስለዚ ካበይ ቦታ ከም ዝነቐለ ንርኣዮ። ካብ ደቡብ ግብፂ ኣትሒዙ ናብ ኢየሩሳሌም ብኤሮፕሌን ዘይኮነ፣ ብማኪና ዘይኮነ፣ ብምንታይ ዝኸይድ ዘሎ? ብሰረገላ እዩ ዝኸይድ ዘሎ። ስለዚ እዚ ስሉብ ኢትዮጵያዊ ኣዝዩ ኣዝዩ ዘደንቕ ኳሊቲ ነይርዎ። እቲ ኳሊቲ እንታይ እዩ? ኣብ ልቡ ዘይመልአ ሃጓፍ ነይርዎ። ሃጓፍ ይደሊ ነይሩ። እቲ እተዳለወ ልቢ ክህሉ ዝደሊ፣ ዝምርምር፣ ንኣምላኽ ክረኽቦ ዝጸምእ ዓይነት፣ ኣብቲ ውሽጡ ጉድለት ከም ዘለዎ ተረዲእዎ ሲ፣ እቲ ሃጓፍቲ ክመልኦ ኢሉ እንታይ ዝገብር? ሃሰስ ዝብል። ስለዚ ስሉብ ኢትዮጵያዊ ካብ ህንደኬ ንግስቲ ኢትዮጵያ ስልጡን ኣዛዝ ኩሉ ገንዘባ ዝነበረ ክሰግድ፣ ንኣምላኽ ክደሊ፣ ሳምሃው እቲ ናይ እስራኤል ኣምላኽ ሓቀኛ ኣምላኽ ምዃኑ፣ ነቲ ሃጓፉ ክመልእ፣ ጽድቂ ክህቦ፣ ጽድቂ ዝደሊ ሰብኣይ ነይሩ። ጽድቂ ክህቦ ኣብ እስራኤል ዘሎ ኣምላኽ ኣሎ ኢሉ ስለ ዝሓሰበ፣ ካብ ኢትዮጵያ፣ ካብ ደቡብ ግብፂ ናብ የሩሳሌም ነዊሕ ጉዕዞ ተጓዒዙ። እዚ ስሉብ ኢትዮጵያዊ ንሓቀኛ ኣምላኽ ዝደሊ፣ ሰርች ዝገብር ልቢ እዩ ነይርዎ። እቲ ዝነበሮ ክቱር ድልየት ጽድቂ ድማ ነቲ ዘይምቹእን ነዊሕን ዝኾነ መገዲ ተጓዒዙ ናብ የሩሳሌም ክመጽእ ገይርዎ። He was searching. ይደሊ ነይሩ። እንታይ ይደሊ ነይሩ? ጽድቂ ይደሊ ነይሩ። ኣበያ ትርከብ እታ ጽድቂ ኢሉ ይደሊ ነይሩ። ንኣምላኽ ይደልዮ ነይሩ። ኣብ የሩሳሌም ዘሎ ኣምላኽ እዩ እቲ ሓቀኛ ኣምላኽ ኢሉ ስለ ዝኣመነ፣ ንኣምላኽ ክሰግደሉን ብኡ ድማ ክባረኽን ክትንከፍን ኢሉ ናብ የሩሳሌም ከደ። ብዛዕባ ኣምላኽ እስራኤል ከመይ ኢሉ ከም ዝሰምዐ መጽሓፍ ቅዱስ ኣየዘንትወልናን እዩ። ጵሮሰሌት ከም ዝኾነ እውን ሉቃስ ኣይነገረናን። ምናልባት ጵሮሰሌት ዘይኮነሉ ምኽንያት እኳ ስሉብ ስለ ዝኾነ ክኸውን ይኽእል እዩ ክንብል ንኽእል ኢና። ከመይሲ ስሉብ ጵሮሰሌት ክኸውን ብሕጊ ሙሴ እተኸልከለ እዩ። ስሉባት ኣይሁዳውነት ሲቲዝን ክረኽቡ ኣይፍቀደሎምን። ጵሮሰሌት ክኾኑ ኣይክእሉን እዮም ነይሮም። ኣብ ዘዳግም ምዕራፍ 23 ጥቕሲ 1፣ ፍረ ነፍሱ እተቐጥቀጠ ወይ ብልዕቱ እተሰልበ ናብ ማሕበር እግዚኣብሔር ኣይእቶ ኢሉ ትእዛዝ ኣቐሚጡ ኣሎ። እዚ ስሉብ ኢትዮጵያዊ ኣብ ዓዱ ዝኸበረ ሰብኣይ እዩ ነይሩ። ዝኸበረ፣ ኩሉ ዘለዎ ዝመልኣሉ ዓይነት እዩ ዝመስል በቲ ምድራዊ። እቲ ቃል ኣምላኽ ክነግረና ከሎ፣ ኣብ ህንደኬ ንግስቲ ኢትዮጵያ ስልጡን ኣዛዝ ኩሉ ገንዘባ ነበረ። ናይታ ሃገር ገንዘብ ዘመሓድር እዚ ሰብኣይ እዚ እዩ ነይሩ። በዚ ናይ ዘመንና እዚ ማዕርጉ ሚኒስትሪ ኦፍ ፋይናንስ ወይ ከዓ ሴክሬተሪ ኦፍ ትሬዠሪ እዩ ነይሩ። ከመይ ዝመሰለ ማዕርግን ሃብትን ዝነበሮ ሰብኣይ እዩ ነይሩ። ምስናይ እዚ ኩሉ ሃብቱን ክብረቱን ጣዕሚ ህይወቱን ግና፣ እዚ ኩሉ ማዕርጉ ግና ውሽጡ ዘይመልአ ሃጓፍ ነይርዎ። ነዚ ናይ ነፍሲ ሃጓፍ፣ ናይ ውሽጢ ሃጓፍ ምእንቲ ክመልእ፣ ነፍሱ ምእንቲ ክትዓግብን ክትዓርፍን ድማ ዘዕግቦ ሓቀኛ ኣምላኽ ክረክብ ሃሰው ይብል ነይሩ፣ ይደሊ ነይሩ። ጽድቂ ክረክብ ይደሊ ነይሩ። በዚ ምኽንያት እዚ እዩ ነዚ ነዊሕን ዘይምቹእን ኣህላኽን ዝኾነ መገዲ ካብ ዓዱ ካብ ኢትዮጵያ ናብ የሩሳሌም ክጓዓዝ ዝወሰነ። እንተኾነ ግና የሩሳሌም በጺሑ ሰጊዱ ክምለስ ከሎ ናይ ነፍሱ ሃጓፍ መሊኡን ዓጊቡን ተሓጒሱን ልቡ ዓሪፉን ዝተመልሰ ኣይመስልን። ገና ሃጓፉ ከይተመልአ ካብ የሩሳሌም ተመሊሱ። ገና ነቲ ሓቀኛ ኣምላኽ ክፈልጦ ገና ሃሰው ይብል ነበረ። ኣምላኽ ብቓሉ ከም ዝግለጽ ድማ ኣስተውዒሉ ስለ ዝነበረ፣ መጽሓፍ ትንቢት ኢሳይያስ ካብ የሩሳሌም ዓዲጉ ከንብብ ጀመረ። መጽሓፍ ቅዱሳት ጽሑፋት ዝሓዘ መጽሓፍ ኣብቲ ግዜ እቲ ክትረኽቦ ብፍጹም ኣይከኣልን። ኣዝዩ ሰቲሮሞ፣ ዓቂቦሞ፣ ብሓለውቲ ዝሕልውዎ እዩ እቲ ጽሑፋት ነይሩ፣ ከይጠፍእ። ከምዚ ሕጂ ዘሎ ብቐሊሉ ዱፕሊኬት ክትገብሮን ክትጽሕፎን ከተባዝሖን ዝከኣለሉ ግዜ ኣይነበረን። ክትረኽቦ ኣይትኽእልን ኢኻ። እዚ ሰብኣይ እዚ ከመይ ገይሩ ከም ዝረኸቦ እንድዒ። እቶም ምሁራት ክዛረቡ ከለዉ ሃፍታም ስለ ዝነበረ ብዙሕ ገንዘብ ነዛ መጽሓፍ ኢሳይያስ ክረክብ ክንደይ ኣሽሓት ገንዘብ ስለ ዝነበሮ ከፊሉ እዩ ገዚእዋ እዮም ዝብሉ። ናይ ጽድቂ ድልየት ስለ ዝነበሮ ክጸድቕ፣ ጽድቂ ኣምላኽ፣ እቲ ሃጓፍ ናይ ልቡ ጽድቂ ዝደሊ ዝጠሚ ዘሎ ናይ ውሽጡ ክመልኣሉ ዝደልዮ ዝነበረ ኣብኡ ኣሎ ኢሉ ይረክብ ይሓስብ ስለ ዝነበረ ንዕኡ ክመልኣሉ ክብል ዘሎ ኩሉ እንተሸጠ እኳ እንተ ኣሽሙ የብሉን፣ ዕዳ የብሉን። ጽድቂ እዩ ዝደሊ ነይሩ። ጽድቂ እዩ ዝጠሚ ነይሩ። ጽድቂ እዩ ዝጸምእ ነይሩ። ካብ ኢትዮጵያ ንግብፂ ዘኸዶ ጥሜት ጽድቂ እዩ። ስለዚ ናይ ኢሳይያስ መጽሓፍ ገዚኡ እንደገና ኣብ ኢየሩሳሌም በጺሑ ኣይዓገበን፣ ኣይተሓጎሰን፣ ኣይዓረፈን። ሰጊዱ ክምለስ ከሎስ እቲ ሃጓፍ ናይ ልቡ ኣይመልአን። ገና ክመልኣለይ ይኽእል እዩ ዝበሎ መጽሓፍ ከኣ ገዚኡ፣ መጽሓፍ ገዚኡ ትንቢት ኢሳይያስ፣ ናይ ኢሳይያስ መጽሓፍ ሒዙ ክምለስ ከሎ ንሪኦ። ክምለስ ከሎ ኸኣ ኣብ ሰረገሉ ተቐሚጡ ትንቢት ኢሳይያስ የንብብ ነበረ። መጽሓፍ ትንቢት ኢሳይያስ ዝመረጸሉ ምኽንያት ምናልባት ነቲ ኩነታት ህይወቱ ዝዛረብ ክፍሊ ስለ ዘለዎ ክኸውን ይኽእል እዩ። ኣብ መጽሓፍ ቅዱስ ኣብ ኢሳይያስ ተስፋ ንመጻእተኛታት፣ ተስፋ ንስሉባት ተጻሒፉ ኣሎ። ኣብኡ ኣብ ትንቢት ኢሳይያስ ምዕራፍ 56 ካብ ጥቕሲ 3 ጀሚርና እንተንበብናዮ ከምዚ ይብል፣ እቲ ምስ እግዚኣብሔር ሕብረት ዝገበረ መጻእተኛ ብሓቂ እግዚኣብሔር ካብ ህዝቡ ክፈልየኒ እዩ ኣይበል። እቲ ስሉብ ድማ እንሆ ንቑጽ ኦም እየ ኣይበል። ኣብ ትንቢት ኢሳይያስ። ስለዚ እግዚኣብሔር ከምዚ ይብል ኣሎ፣ ነቶም ሰናብተይ ዝሕልዉ፣ ንኣይ ክሕጉሱ ዝሓርዩ፣ ኪዳነይ ድማ ዘጽንዑ ስሉባት፣ ንኣታቶም ኣብ ቤተይ ኣብ ውሽጢ ደንበይ ስፍራ ካብ ኣወዳትን ኣዋልድን ዝበልጽ ስም ክህቦም እየ ዝብል ጽሑፍ ኣለዎ። ስለዚ እዚ ስሉብ ኢትዮጵያዊ ነዛ መጽሓፍ ኢሳይያስ ንበይና ፈልዩ ዝገዝኣላ ምኽንያት ነቲ ህይወቱ ተስፋ ዝኾኖ ቃል ስለ ዘለዎ ክኸውን ይኽእል እዩ። ዝኾነ ኮይኑ ግና እዚ ስሉብ ኢትዮጵያዊ ንጽድቂ ብምሉእ ልቡ ዝደሊ ሰብኣይ እዩ ነይሩ። ኣምላኽ ነቶም ብምሉእ ልቦም ዝደልይዎ ጥራይ እዩ ዝርከበሎም። ነቶም ብምሉእ ልቦም ዝደልይዎ ጥራዮም ኣይሰዶምን እዩ። ዓስቢ ይህቦም እዩ። ሪዎርድ ይገብሮም እዩ። ኣብ ዕብራውያን ምዕራፍ 11 ጥቕሲ 6 እቲ ናብ ኣምላኽ ክመጽእ ዝደሊ ኣምላኽ ከም ዘሎን ነቶም ዝደልይዎ ኸኣ ዓስቢ ከም ዝህቦም ክኣምን ይግብኦ ይብለና። እግዚኣብሔር ንዝደልይዎ፣ እግዚኣብሔር ሰርች ንዝገብሩ፣ ክደልይዎ፣ ክረኽብዎ ኢሎም፣ ጽድቂ ክረኽቡ ኢሎም ንዝደልዩ እግዚኣብሔር ይርከበሎም። ኣብ ኤርምያስ ምዕራፍ 29 ጥቕሲ 13 ብምሉእ ልብኹም እንተደለኹምንስ ክትደልዩኒ ክትረኽቡኒ እውን ኢኹም ይብል። ኣብ ዘዳግም ምዕራፍ 4 ጥቕሲ 29 ንእግዚኣብሔር ኣምላኽካ እንተደለኻዮ፣ ብኹሉ ልብኻን ብኹሉ ነፍስኻን እንተደለኻዮ ክትረኽቦ ኢኻ ይብል። ስለዚ እግዚኣብሔር ንዝደልይዎ ይርከበሎም። እግዚኣብሔር ቀረባ እዩ። መጽሓፍ ቅዱስ ኣብ ፊልጲ 4ይ ምዕራፍ ከምኡ እንዲ ዝብል፣ 4:4 እግዚኣብሔር ቀረባ እዩ። ስለዚ እግዚኣብሔር ነቶም ዝደልይዎ ቀረባ እዩ። ነቶም ዝደልይዎ ይርከበሎም፣ ነቶም ዝደልይዎ ይግለጸሎም እዩ። ኣብ ወንጌል ዮሃንስ ጎይታናን መድሓኒናን የሱስ ክርስቶስ ክጽሊ ከሎ ኣብ ምዕራፍ 7 ጥቕሲ 17 ፍቓዱ ክገብር ዝደሊ እንተሎ ንሱ ብዛዕባ ትምህርተይ ክምህር ከሎ ጎይታና ክጽሊ ከሎ ኢለ ኣለኹ፣ ይቕሬታ፣ ክምህር ከሎ ኣብ ወንጌል ዮሃንስ ምዕራፍ 7 ጥቕሲ 17፣ ፍቓዱ ክገብር ዝደሊ እንተሎ ንሱ ብዛዕባ ትምህርተይ ካብ ኣምላኽ እንተኾይኑ ወይስ ካብ ርእሰይ እንተኾይኑ ዝዛረቦ ዘለኹ ክፈልጥ እዩ። ፍቓድ ኣምላኽ ክገብር ዝደሊ ክፈልጦ እዩ ነቲ ፍቓድ ኣምላኽ ኢሉ። ክብሪ ንኣምላኽ ይኹን። ንኣምላኽ ዝደልዮ ይረኽቦ እዩ። ቃል እግዚኣብሔር ኣብ ወንጌል ማቴዎስ ምዕራፍ 5 ጎይታናን መድሓኒናን የሱስ ክርስቶስ ክሰብኽ ከሎ ኣብቲ ናይ ከረን ስብከት ከምዚ ኢሉ፣ ብመንፈስ ድኻታት መንግስተ ሰማያት ናታቶም እያ እሞ ብፁዓን እዮም ምስ በለ፣ ኣብ ጥቕሲ 6 ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። ስለዚ ጽድቂ ዝደልይዋ ክረኽብዋ እዮም። ንኣምላኽ ዝደልይዎ ኣምላኽ ክግለጸሎም እዩ። ስለዚ እዚ ስሉብ ኢትዮጵያዊ ይደልዮ ነይሩ ንኣምላኽ፣ ይደልዮ። ኣብ ግብረ ሃዋርያት ምዕራፍ 10 ክንርኢ ከለና ቀርኔሌዎስ ዝበሃል ነቲ ናይ ኣይሁድ ኣምላኽ ይደልዮ ነበረ። He was searching። ቀርኔሌዎስ ገንዘቡ ንድኻታት ሂብ ከምቲ ኣምላኽ ዝደልዮ ክገብር፣ ጽድቂ እግዚኣብሔር ክጎናጸፍ፣ እግዚኣብሔር ጽድቁ ክገልጸሉ፣ እቲ ናይ እስራኤል ኣምላኽ ክገሃደሉ፣ ነቲ ሃጓፍ ልቡ ዝመልኦ ይደሊ ነይሩ ቀርኔሌዎስ። ቀርኔሌዎስ ብቐትሪ ክጽሊ ከለኹ ይብል፣ እናደለዮ ከሎ ንእግዚኣብሔር፣ ብቐትሪ ክጽሊ ከለኹ ልክዕ ቀትሪ መልኣኽ እግዚኣብሔር መጺኡ ኣብ ቅድመይ ደው በለ። ቀርኔሌዎስ፣ ጸሎትካን ምጽዋትካን ኣብ ቅድሚ ኣምላኽ ንመዘከርታ ተሰሚዑ እዩ። ሕጂ ድማ እቲ ሃጓፍ ናይ ልብኻ፣ እቲ ጥምየት ንጽድቂ ዘለካ ርእየዮ ኣለኹ እሞ ጽድቂ ክህበካ መጺአ ኣለኹ። ንጴጥሮስ ኣብ ዮጴ ኣሎ፣ ጸዋዓዮ፣ ከመይ ጌርካ ከም ዝጽደቕ ክነግረካ እዩ። ሎሚ ሃጓፍካ ክመልኦ እየ፣ ሎሚ ጥሜትካ ከጽግቦ እየ። ዝጠምዩ ክጸግቡ እዮም፣ ዝጸምኡ ክረውዩ እዮም። እቶም ዝጠምዩ ናይ እንጌራ ጥሜት ኣይኮነን፣ ናይ ጽድቂ ጥሜት። እቶም ዝጸምኡ ናይ እንጌራ ጽምኣት ወይ ናይ ማይ ጽምኣት ኣይኮነን፣ ናይ ጽድቂ ጽምኣት ክርከበሎም እየን። እግዚኣብሔር ዝደለይዎ ይርከበሎም። ንቀርኔሌዎስ ተረኺበሉ። ነዚ ስሉብ ኢትዮጵያዊ ጽድቂ ዝጠምእ ዝነበረ፣ ዝደልያ ዝነበረ፣ ኣብ የሩሳሌም ከይዱ እውን ኣይረኸባን። መጽሓፍ ገዚኡ ትንቢት ኢሳያስ እናንበበ ክኸይድ ከሎ፣ እቲ seeking, searching፣ እቲ ምድላይ ናይ ኣምላኽ ጽድቂ እግዚኣብሔር ኣብ ሰማይ ኮይኑ ርእይዎ፣ ርእይዎ። ምእንቲ ቀርኔሌዎስ መልኣኽ ካብ ሰማይ ተላኢኹ፣ ምእንቲ ስሉብ ኢትዮጵያዊ እግዚኣብሔር ካብ ሰማይ መልኣኽ ልኢኹ። ከይዱ እቲ መልኣኽ ከኣ ንፊልጶስ፣ ግደፎ እዚ ሪቫይቫል እዚ ወዳእዮ፣ ድሓን ዕጸዎ፣ ናትካ ስራሕ ኣብዚ ተወዲኡ ኣሎ፣ ካልኦት ክገብርዎ እዮም፣ ሕጂ ንዓኻ ግን ደልየካ ኣለኹ። ናብ ደቡብ ኣቢልካ ናብ ጋዛ፣ ካብ የሩሳሌም ናብ ጋዛ ዘውርድ መገዲ ኣብቲ ዝባደመ ቦታ ንዓ ኺድ፣ ንዓይ ዝደልየኒ ኣሎ፣ ሰርች ዝገብር ኣሎ። ናይ ቀርኔሌዎስ ከኣ ከምኡ እናጸለየን እናተጸበየን ከሎ መልኣኽ እግዚኣብሔር መጺኡ ተላኢኹ። እግዚኣብሔር ዝደልይዎ ይርከበሎም እዩ። ዲስፓች ይገብር፣ መልኣኹ ይልእኽ፣ ኣገልገልቱ ይልእኽ፣ መንፈሱ ይልእኽ። ንሓደ ሰብ ነቲ ጽድቂ ዝደሊ ጽድቂ ምእንቲ ክህቦ፣ ምድሓን ዝደሊ ምድሓን ምእንቲ ክህቦ እግዚኣብሔር ይልእኽ፣ ይልእኽ። ጽድቂ ዝጠምዩ ዝጸምኡ ክጸግቡ እዮም እሞ ብፁዓን እዮም። ስለዚ ኣምላኽ ብምሉእ ልቡ ዝደሊ፣ ንኣምላኽ ብምሉእ ልቡ ዝደሊ ሰብ ወይ ፍቓዱ ፈሊጡ ክገብር ዝደሊ ሰብ ኣምላኽ ከይተገልጸሉ ስቕ ኣይብልን። ደስፐረት ኮይኑ ዝልምን፣ ደስፐረት ኮይኑ ብልቡ ንእግዚኣብሔር ዝደሊ፣ ብልቡ ጽድቂ ኣምላኽ ዝደሊ፣ ብልቡ ፍቓድ ኣምላኽ ክገብር ዝደሊ እግዚኣብሔር ከይተገልጸሉ ስቕ ኣይብልን እዩ። እዚ ኢትዮጵያዊ ስሉብ ሰብኣይ ድማ ብምሉእ ልቡ ኣምላኽ ዝደሊ፣ ጽድቂ ዝደሊ ሰብኣይ እዩ ነይሩ። ከምታ ጽብቕቲ መሬት ዘርኢ ክትቅበል እተዳለወት ልቡ ድሉው እዩ ነይሩ። ልቡ ድሉው እዩ። ስለዚ እተዳለወ ልቢ እንታይ ከም ዝመስል ነቕልበሉ። እተዳለወ ልቢ እዩ ናብ ምድሓን ዝመጽእ። እተዳለወ ልቢ፣ ጽቡቕ ግራት፣ ምስ ተዘርአ ፍረ ዝህብ እተዳለወ ግራት፣ እተዳለወ ልቢ እዩ ፍረ ዝህብ፣ ናብ ጽድቂ ዝመጽእ። እዚ ስሉብ ኢትዮጵያዊ እተዳለወ ልቢ ነይርዎ። ብምሉእ ልቡ ንኣምላኽ ስለ ዝደለዮ ድማ ኣምላኽ ተገልጸሉ። ኣምላኽ ከመይ ከም እተራኸቦ መጽሓፍ ቅዱስ ከዘንትወልና ከሎ፣ ኣብ ጥቕሲ 29 ምስ ከድና ኣብ 8ይ ምዕራፍ ግብሪ ሃዋርያት፣ መንፈስ ከኣ ንፊልጶስ፣ "ሕለፍ፣ ናብቲ ሰረገላ ቅረብ" በሎ። ፊልጶስ ናብኡ ጎየ። ነቢ ኢሳይያስ ከንብብ ሰምዖ እሞ፣ "እዚ ተንብቦስ ተስተውዕሎ ዶ ኣሎኻ?" በሎ። ንሱ ኸኣ፣ "ሓደ እኳ ከይመሃረኒ ከመይ ኢሉ ይኾነለይ?" በለ። ንፊልጶስ ከኣ ደይቡ ምስኡ ክቕመጥ ለመኖ። እዚ ሰብኣይ እዚ ጽድቂ ዝደሊ ሰብ እዩ። እዚ ሰብኣይ ዝዛረበኒ ዘሎስ፣ ተስተውዕሎ ዘለኻ ዝብለኒ ዘሎስ፣ ገለ ዶ ሓቂ ሒዙ ኣይመጸንን? ገለ ዶ ምኽሪ ኣምላኽ ሒዙ ኣይመጸንን? ገለ ዶ ንውሽጠይ ዘዕግብ ሒዙ ኣይመጸንን? ንዓ ምሳይ ተሰቐል ኣብ ሰረገላይ በሎ፣ ለመኖ። እቲ ዘንብቦ ዝነበረ ክፍሊ ጽሑፍ ከኣ እዚ እዩ፣ ከም በጊዕ ናብ ማሕረዲ ተሳሕበ። ኣብ ኢድ ቆራጺኡ ስቕ ከም ዝብል ገንሸል ከኣ ከምኡ ኣፉ ኣይከፈተን። ብምውራድ ፍርዱ ተሳዕረ። ብምውራዱ ፍርዱ ተሳዕረ። ህይወቱ ካብ ምድሪ ተመንቂሳ እያ እሞ ንወለዱ መን ከዘንትዎ ይኽእል? እቲ ስሉብ ከኣ ንፊልጶስ፣ "እቲ ነቢ ብዛዕባ መን እዩ እዚ ዝብል ዘሎ? ብዛዕባ ርእሱ ዶ ወይስ ብዛዕባ ካልእ እዩ ዝብል ዘሎ? እስኪ ንገረኒ፣ ልምነካ ኣለኹ" ኢሉ መለሰሉ። ፊልጶስ ከኣ ኣፉ ኸፈተ። ካብዛ ጽሕፈት እዚኣ ጀሚሩ ድማ ብዛዕባ የሱስ ወንጌል ሰበኸሉ ይብለና። ከምዚኣ ኢሉ ናብ ምድሓን እቲ ሰብኣይ ከም ዝመጸ ንርኢ ኣለና። እምበኣር እተድሕን እምነት ክህልወና ቀዳማይ እተዳለወ ልቢ ክህሉ ይግባእ። እቲ እተዳለወ ልቢ ዝበልናዮ ልቢ ኸመይ ኢሉ ይዳሎ? ብመንፈስ ቅዱስ እዩ ዝዳሎ። ልቢ ኸመይ ኢሉ ይዳሎ? ወንጌላውያን መጺኦም ቃል ኣምላኽ፣ እዙዛት ወንጌላውያን ክህልዉ ከለዉ፣ እዙዛት መምሃራን ክህልዉ ከለዉ ልቢ ይዳሎ። እቲ ሳልሳይ ከኣ ልቢ ኸመይ ኢሉ ይዳሎ? ንእግዚኣብሔር ዝደሊ፣ ጽድቂ ዝጠሚ፣ ንጽድቂ ሃሰስ ዝብላ፣ እቲ ኣጓፍ ናይ ውሽጡ ተረዲኡ ክመልኦ፣ እግዚኣብሔር ክመልኣሉ ዝደሊ፣ ሰርች ዝገብር ልቡ ንእምነት እተዳለወ እዩ ዝኸውን። እተድሕን እምነት ክትህሉ እቲ ካልኣይ ነጥቢ ቁኑዕ ኣቀራርባ ትምህርቲ የድሊ። ቁኑዕ ትምህርቲ፣ ብትኽክል እተመቕለ ቅዱሳት ጽሑፋት እዩ ናብ ምድሓን ዘምጽእ። እተድሕን እምነት ሰብ ክህልዎ ኣብ ርእቲ ስራሕ ናይ መንፈስ ቅዱስ ቁኑዕ ኣቀራርባ ትምህርቲ፣ ትምህርቲ ቅዱሳት ጽሑፋት ኣገዳሲ ምዃኑ ነስተውዕለሉ። ቁኑዕ ኣቀራርባ ትምህርቲ ወይ ቁኑዕ ትምህርቲ ቅዱሳት ጽሑፋት እንተዘየለ፣ ትኽክለኛ እተድሕን እምነት ክትፍጠር ኣይትኽእልን እያ። ቁኑዕ ኣቀራርባ ወይ ቁኑዕ ትምህርቲ ኣብ ቅዱሳት ጽሑፋት ዘትኮረ ወይ ቅዱሳት ጽሑፋት ዘማእከለ ወይ ቅዱሳት ጽሑፋት መሰረት ዝገበረ፣ ስክሪፕቸር ሰንተርድ ዝኾነ እንተኾይኑ እዩ እቲ ትምህርቲ ጥዑይ ትምህርቲ ዝበሃል። ኣብ መጽሓፍ ቅዱስ ከነንብብ ከለና ኣብ ጢሞቴዎስ ቀዳማይ ምዕራፍ ነቲ ዝብልዎን ዘረድእዎን ዘይፈልጥዎ ይብል። ጽንጽዋይ ዝምህሩ ኣለዉ ኢሉ። ጽንጽዋይ። ስለዚ ትኽክለኛ ዝኾነ ቃል ኣምላኽ መጽሓፍ ቅዱስ መሰረት ዝገበረ፣ ቅዱሳት ጽሑፋት መሰረት ዝገበረ ትምህርቲ እንተዘይኮይኑ፣ ካልእ ዝኾነ ትምህርቲ ሓቀኛ እምነት ኣብ ውሽጢ ሰብ ክፈጥር ኣይክእልን እዩ። ዝጠዓመ እንተጠዓመ፣ ዝመቀረ እንተመቀረ፣ ዝመሰጠ እንተመሰጠ፣ ልቢ ሰብ ዝወስድ ዓይነት ኣዘራርባ እንተኾነ፣ እቲ ትኽክለኛ ዝኾነ ቁኑዕ ናይ እግዚኣብሔር ሓቂ፣ እቲ ምሉእ ምኽሪ ኣምላኽ ኣብ መጽሓፍ ቅዱስ ዘሎ ንሱ እንተዘይተሰቢኹ፣ ንሱ እንተዘይተምሂሩ፣ ሰባት ሓቀኛ እምነት፣ እተድሕን እምነት ክረኽቡ ብፍጹም ኣይክእሉን እዮም። ኣብቲ ቀደም ዘመን እቶም ኣመንቲ፣ እቶም ንቓል ኣምላኽ ዘንብቡ፣ ወይ እቶም ኣይሁዳውያን ዘማዕበልዎ ጽቡቕ ነገር ንሕና እውን ክንገብሮ ጽቡቕ ኮይኑ ይስምዓኒ። ዓው ኢልካ ቅዱሳት ጽሑፋት ምንባብ ልማድ ነይርዎም። ከንብቡ ከለዉ ዓው ኢሎም እዮም ዘንብቡ። ዓው ኢልካ ምንባብ ነቲ ተንብቦስ ትሰምዖ ስለ ዝኾንካ ለውጢ የምጽእ እዩ። ንኽትዝክሮ፣ ከተስተውዕሎ፣ ዓው ኢልካ ከተንብቦ ከለኻ፣ ደጋጊምካ ከተንብቦ ከለኻ፣ ምስትውዓልካ እናተኸፍተ ይኸይድ እዩ። ስለዚ ከምኡ ዓይነት እምነት ስለ ዝነበሮም፣ እቶም ኣይሁዳውያን ዓው ኢሎም እዮም ዘንብቡ ነይሮም። ኣብቲ ቃል ኣምላኽ ከነንብብ ከለና ኣብ ሓድሽ ኪዳን፣ ጎይታናን መድሓኒናን የሱስ ክርስቶስ ንፈሪሳውያን ክወቕሶም ከሎ፣ ኣብ ኣደባባያት ኮይኖም ዓው ኢሎም እዮም ዝጽልዩ፣ ዓው ኢሎም እዮም ነቲ ቃል ኣምላኽ ኣብ መገዲ ዝዛረብዎ ዝነበሩ። ጽቡቕ ነገር ኣለዎ። ስለዚ እዚ ስሉብ ኢትዮጵያዊ ዝተማሃሮ ነገር ንሱ እዩ። ኣብ ሰረገልኡ ኮፍ ኢሉ ክኸይድ ከሎ፣ ኣብ ደገ ዘሎ ክሳዕ ዝሰምዖ ዓው ኢሉ ንትንቢት ኢሳያስ ከንብብ ከሎ፣ ኣብቶም ኣብ ጥቓይ ዘለዉ እኳ ክርብሾም ከይሰምዑኒ ዝብል ሓሳብ የብሉን። ኣፉ ከፊቱ ዓው ኢሉ ነቲ ቅዱስ ጽሑፍ የንብቦ ከም ዝነበረ ኣብቲ ቃል ነንብብ። እቲ ዘንብቦ ዝነበረ ክፍሊ ሉቃስ ከም ዝእምተልና፣ ካብ ትንቢት ኢሳይያስ ምዕራፍ 53፣ ካብ ጥቕሲ 7 ስጋዕ ጥቕሲ 8፣ ጥቕሲ 7ን 8ን እዩ ዘንብብ ነይሩ። እቲ ጽሑፍ ከምቲ ኣቐዲምና ዘንበብናዮ ከምዚ ይብል፣ ከም በጊዕ ናብ ማሕረዲ ተሳሕበ። ኣብ ኢድ ቆራጺኡ ስቕ ከም ዝብል ገንሸል ከኣ ከምኡ ኣፉ ኣይከፈተን። ብምውራዱ ፍርዱ ተሳዕረ። ህይወቱ ካብ ምድሪ ተመንቊሳ እያ እሞ፣ ንወለድኡ መን ከዘንትዎ ይኽእል? እዚ ቃል እዚ ዘንብብ ነይሩ፣ እዚ ይሰምዖ ነይሩ ማለት። ፊልጶስ ቅርብ ኢሉ እዚ ምስ ሰምዐ ብትብዓት፣ "እዚ ተንብቦስ ተስተውዕሎ ዶ ኣሎኻ?" ኢሉ ሓተቶ። እቲ ስሉብ ኢትዮጵያዊ ስሉብ ድማ፣ "ሓደ እኳ ከይመሃረኒ ከመይ ኢሉ ይኾነለይ?" ኢሉ ይምልሰሉ። ምስኡ ኣብ ሰረገላ ክቕመጥ እቲ ስሉብ ንፊልጶስ ምስ ሓተቶ፣ ምስኡ ኣብ ሰረገላ ምስ ተቐመጠ፣ እቲ ስሉብ ከኣ ንፊልጶስ ከምዚ ኢሉ ሓቲትዎ፣ "እቲ ነቢ ብዛዕባ መን እዩ እዚ ዝብል ዘሎ? ብዛዕባ ርእሱ ዶ ወይስ ብዛዕባ ካልእ እዩ ዝብል ዘሎ? እስኪ ንገረኒ፣ እልምነካ ኣለኹ" ኢሉ ንፊልጶስ ተማሕጸኖ። እዚ ኢትዮጵያዊ ስሉብ ከምዚ ኢሉ ዝሓተተሉ ምኽንያት ኣለዎ። እዚ ኢትዮጵያዊ ስሉብ ጽድቂ ክደሊ ከሎ፣ ክምርምር ከሎ፣ ብዙሕ ትርጉማት ስለ ዝሰምዕ፣ ኣብ ኮንፊውዥን፣ ኣብ ድንግርግር ዝበለ ነገር እዩ ነይሩ። ኣብታ ትመጽእ ዘላ ግዜ፣ ካብዚኣ ጀሚርና፣ ኣብዛ ናይ ኢሳይያስ ጽሑፍ፣ ከመይ ኢሎም ምስቲ ስሉብ ኢትዮጵያዊ ንሓድሕዶም ከም ተዘራረቡ፣ ከመይ ኢሉ እቲ ስሉብ ኢትዮጵያዊ ናብ እምነት ከም ዝበጽሐ ክንሪኦ ኢና። ክብሪ ንኣምላኽ ይኹን። እግዚኣብሔር ኣምላኽ ንዝደልይዎ ይርከበሎም እዩ። ነታ ትጸምኦ ነፍሲ፣ ከምቲ ዳዊት ዝበሎ፣ ኣብ በረኻ ኣብ ምድረ በዳ ኮይኑ፣ ከምቲ እራብ ኣብ ምድረ በዳ ኮይና ንዓይኒ ማያት እትናፍቕ፣ ወእግዚኣብሔር፣ ክብርኻ ንኣኻ ይደሊ ኣለኹ፣ ጸማእካ ኣለኹ፣ ነፍሰይ ኣብ ደረቕ ጽሙእ ቦታ ኮይና ትደልየካ ኣላ፣ ከም ዝበሎ፣ ደስፐሬት ኮይኖም ናይ ብሓቂ ብልቦም ብውሽጦም ጽድቂ ደልዮም ንኣምላኽ ዝጽውዕዎ እግዚኣብሔር ኣየሕፍሮምን እዩ። እግዚኣብሔር ፍቕሪ እዩ። እግዚኣብሔር ብርሃን እዩ። እቲ ናይ ሮሜ ጸሓፊ ሃዋርያ ጳውሎስ እንታይ ይብል? እግዚኣብሔር ንወዱ ንየሱስ ክርስቶስ እኳ ከይነሓፈ ካብ ሃበናስ ከመይ ኩሉ ምስኡ ዘይህበና ይብል። ነቲ ሓደ ወዱ ብፍቕሪ ተደሪኹ ከይደለናዮ ከለና እኳ ገና ሓጥኣን ከሎና ዓመፅቲ ከለና ከይደለናዮ ከለና ንወዱ ሰዲዱ መገዲ ምድሓን ዘዳለወልና እግዚኣብሔር ከመይ ግዳ ንዝደልይዎ እግዚኣብሔር ዘይርከበሎም? መጽሓፍ ቅዱስ ከነንብብ ከለና እግዚኣብሔር ንዝደልይዎ ከም ተረኽበሎም፣ ንዝጸምእዎ ጽምኣቶም ከም ዘርወየ፣ ንዝጠምዩ ጥሜቶም ከም ዘጽገበ፣ መንፈሳዊ ሸውሃቶም ከም ዝመልአ፣ ናይ ውሽጦም ሰላም ዝመልእ ኣምላኽ ከም ዝመልኦም እዩ ቃል ኣምላኽ ዝነግረና። ስለዚ ንእግዚኣብሔር ድለዮ፣ ንጽድቂ ስማዕ፣ ንጽድቂ ድለ፣ ንምሕረት ድለ፣ ንሰናይ ነገር ድለ። ኣዒንትኻ ካብ ኩሉ ኣልዒልካ ናብ እግዚኣብሔር ግበር። ረድኤተይሲ ካበይ እዩ ዝመጸኒ? ካብ ኣኽራናት ኣይኮነን፣ ካብቲ ሰማይን ምድርን ዝፈጠረ እግዚኣብሔር እዩ። ኣዒንተይ ናብ እግዚኣብሔር እልዕል ኣለኹ፣ ንእግዚኣብሔር ይደልዮ ኣለኹ ኢሉ ኣሎ ቃል ኣምላኽ። ንእግዚኣብሔር ድለዮ፣ በቲ ዝርከበሉ ሰዓት ድለዮ። ቀረባ ከሎ እውን ጸዋዓዮ፣ ክርከበልካ እዩ። ክመጽእ እዩ እግዚኣብሔር፣ ይርከብ እዩ። ከም ሰብ ኣይኮነን። ብምሉእ ልቦም ንዝደልይዎ ክርከበሎም ዝኣተዎ ኪዳን ስለ ዘለዎ፣ ቃል ስለ ዘለዎ፣ ብምሉእ ልብኹም እንተደለኹምንስ ክትረኽቡኒ ኢኹም ዝበለ ኣምላኽ ስለ ዝኾነ፣ ቃሉ ካብ ዝሓልፍ ሰማይን ምድርን ክሓልፍ ይቐልል። ንኣምላኽ ድለዮ፣ ብምሉእ ልብኻ ድለዮ፣ ብምሉእ ልብኻ ድለዮ። እዚ ዘመን እዚ እግዚኣብሔር ዝድለየሉ ዘመን እዩ። እዚ ግዜ እዚ እግዚኣብሔር ዝጽዋዓሉ ግዜ እዩ። ልብና ንምለስ እሞ ናብ እግዚኣብሔር፣ ንእግዚኣብሔር ንጸዋዕ እዩ። ጽድቂ ኣምላኽ ንድለ፣ ገጽ ኣምላኽ ንድለ፣ እግዚኣብሔር ክርከበልና እዩ። እቲ ንወዱ ንየሱስ ክርስቶስ ከይነሓፈ ዝሃበና ኣምላኽ፣ ጽድቂ ብወዱ ገይሩ ዝገለጸልና ኣምላኽ ክንደልዮ ከለና፣ ጽድቂ ክንጸምእ ከለና፣ ጽድቂ ኣምላኽ ብየሱስ ክርስቶስ ንኣና ድማ ይህበና እዩ እግዚኣብሔር። እግዚኣብሔር ይባርኽኩም፣ ጸግኡ የብዝሓልኩም፣ ሰላሙ ድማ ይሃብኩም። ኣብቲ ዝመጽእ ግዜ ክሳዕ ንራኸብ፣ ኣብ ዘዘለኹሞ ሰላም ኣምላኽ ምስ ነፍሲ ወከፍኩም ይኹን። ብሩኽ ለይቲ ይግበረልኩም። ደሓን ሕደሩ።